ሓደ እኳ ገለ እንተበለኩም፣ ጎይታ ይደልያ ኣሎ በልዎ፣ ብኡ ድማ ክሰዶም እዩ። እቲ ብነቢይ ንጓል ጽዮን፣ እንሆ ንጉስኪ ለዋህ፣ ኣብ ኣድግን ኣብ ዒሉን ኣድግን ጽዕነትን ተወጢሑ ናባኺ ይመጽእ ኣሎ በልዋ ዝብል ክፍጸም እዩ እሞ፣ ኩሉ ኾነ። ደቀ መዛሙርቱ ከይዶም ከምቲ ኢየሱስ ዝኣዘዞም ገበሩ። ኣድግን ዒሉን ኣምጽእሉ፣ ክዳውንቶም ድማ ጠይቂ ገበረሉ። ንሱ ኸኣ ተወጥሐ። ካብቶም ህዝቢ ዝበዝሑ ክዳውንቶም ኣብ መንገዲ ኣንጸፉ። ካልኦት ድማ ካብቲ ኣእዋም ጨናፍር እናሰልዑ ኣብ መንገዲ ነስነሱ። ቀቅድሚኡ ዝኸዱ ደድሕሪኡ እውን ዝስዕቡ ህዝቢ ዓው ኢሎም፣ ሆሳዕና ንወዲ ዳዊት፣ ብስም እግዚኣብሔር ዝመጽእ ብሩኽ እዩ፣ ሆሳዕና ኣብ ኣርያም በሉ። ናብ ኢየሩሳሌም ምስ ኣተወ፣ እታ ከተማ ብዘላ መን እዩ እዚ ኢላ ተባዓደት። እቶም ህዝቢ ድማ፣ እቲ ነቢይ ኢየሱስ በዓል ናዝሬት ናይ ገሊላ በሉ። መንእሰያት ህፃናት ብሓደ ንዘምር፣ ንዘምር፣ ንዘምር ሆሳና እልል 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 እውን ንበለሉ ንጎይታና። ንዘምር ሆሳና እልል እውን ንበለሉ ንጎይታና። ሰብ እንተዘመረ ኣየገርምን እዩ፣ ሆሳና ሰብ ዘይኮነ እምኒ ዘዘምር እዩ። ሆሳና ሰብ ዘይኮነ እምኒ ዘዘምር። ንዘምር፣ ንዘምር ሆሳና እልል እውን ንበለሉ ንጎይታና። ንዘምር ሆሳና እልል እውን ንበለሉ ንጎይታና። ክመጽእ እዩ ግዜ እንሕጎሰሉ፣ ስየና ዓቲርና እልል እውን ንብለሉ፣ ስየና ዓቲርና እልል እውን ንበለሉ። ንኣምላኽ ነቲ ሓይልና እልል በልሉ፣ መዝሙር ኣልዕሉ፣ ከበሮ ጥዑም በገና ምስ መሰንቆ ኣቃንይሉ። ንኣምላኽ ነቲ ሓይልና እልል በልሉ፣ መዝሙር ኣልዕሉ፣ ብኸበሮ ጥዑም በገና ምስ መሰንቆ ኣቃንይሉ። ንኣምላኽ ነቲ ሓይልና እልል በልሉ፣ መዝሙር ኣልዕሉ፣ ብኸበሮ ጥዑም በገና ምስ መሰንቆ ኣቃንይሉ። ንኣምላኽ፣ ንኣምላኽ ነቲ ሓይልና እልል በልሉ፣ መዝሙር ኣልዕሉ፣ ብኸበሮ ጥዑም በገና ምስ መሰንቆ ኣቃንይሉ። ኣሰይ፣ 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 ኣነስ ብእግዚኣብሔር ተሓጒሰ እየ፣ ኣነስ ብእግዚኣብሔር ተሓጒሰ እየ። ኣሰይ፣ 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 ኣነስ ብኣምላኸይ ተሓጒሰ እየ፣ ኣነስ ብኣምላኸይ ተሓጒሰ እየ። ኣሰይ፣ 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 ኣነስ ብእግዚኣብሔር ተሓጒሰ እየ፣ ኣነስ ብእግዚኣብሔር ተሓጒሰ እየ። ኣሰይ፣ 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 ኣነስ ብኣምላኸይ ተሓጒሰ እየ፣ ኣነስ ብኣምላኸይ ተሓጒሰ እየ። ኣሰይ፣ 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 ኣነስ ብእግዚኣብሔር ተሓጒሰ እየ፣ ኣነስ ብእግዚኣብሔር ተሓጒሰ እየ። ንኣምላኽ ነቲ ሓይልና እልል በልሉ፣ መዝሙር ኣልዕሉ፣ ብኸበሮ ጥዑም በገና ምስ መሰንቆ ኣቃንይሉ። ንኣምላኽ ነቲ ሓይልና እልል በልሉ፣ መዝሙር ኣልዕሉ፣ ብኸበሮ ጥዑም በገና ምስ መሰንቆ ኣቃንይሉ። ሃሌሉያ። እግዚኣብሔር ይባርኩም። የሱስ ክርስቶስ ጎይታ እዩ። ክንጽልየሎም ኢና ንደቅና፣ ኩላትና ተሲእና ክንጽልየሎም ኢና። Kids, we're gonna pray for you, for the Almighty God to bless you. Is that okay? We're gonna pray for you. ሃሌሉያ። የሱስ ጎይታ እዩ። ንጸልየሎም እስኪ ኣሕዋት። ሃሌሉያ። ውህበት እግዚኣብሔር ክንደይ ይጽብቕ። ውህበት እግዚኣብሔር ጽቡቕ እዩ። እግዚኣብሔር ሰናይ እዩ። ብምርኣዮም ንሕጎስ ኣለና። ሰብ ኣእምሮኡ ክጽልምት ከሎ ከቢድ እዩ። ከመይ ኢሎም እዮም ዘጸዓዱ ቆልዑ ዝጸልዉ ኣይርድኣንን እዩ። ኣእምሮኻ ተጸልሚቱ ግን ከምኡ እዩ። እግዚኣብሔር ይመስገን። ንሕና ግና ብውህበት እግዚኣብሔር ንሕጎስ። ባህ እውን ይብለና ኣሎ። እግዚኣብሔር ኣምላኽ ነመስግኖ ኣለና ስለ ውህበትካ፣ ስለዚ ጽቡቕ ውህበትካ ነመስግነካ ኣለና። ስለቲ ሰናይ ውህበትካ ዝኾነ ነመስግነካ ኣለና። ብሓቂ ንዕኦም ብምርኣይ ንጸናናዕን ንብርትዕን ኣለና እሞ ነመስግነካ ኣለና እግዚኣብሔር። ሃሌሉያ። ውህበት እግዚኣብሔር ጥራይ ዘይኮነሲ እግዚኣብሔር ንዕኦም ዝሓስቦም ድማ ብቓሉ ከምዚ ይብል ኣሕዋተይ፣ እቲ ኣነ ዝሓስበልኩም ሓሳብ እፈልጦ እየ ኢሉ እግዚኣብሔር። ተስፋን መፈጸምታን ክበኩምሲ ሓሳብ ደሓን እሞ እምበር ናይ ክፉእ ኣይኮነን ይብል። እቲ ውህበቱ ጽቡቕ፣ እቲ ዝሓስቦ ዘሎ ጽቡቕ እዩ እሞ እግዚኣብሔር ኣምላኽ ውህበቱ ኣብኣቶም ጽቡቕ ስለ ዝኾነ ነመስግኖ። እግዚኣብሔር ስለ ውህበቱ እስኪ ነመስግኖ። ስለቲ እግዚኣብሔር በዛ ሰዓት እዚኣ ዝሓስቦ ዘሎ ሓሳብ ንእግዚኣብሔር እስኪ ንባርኮ። እቲ እሱ ንዕኦም ዝሓስበሎም ዘሎ ሓሳብ ከምቲ ንዓና ምድሓን ዝገበረ ንዕኦም እውን ምድሓን እዩ። ንስኻትኩም እኮ ክፉኣት ክነስኹም ደቅኹም እምኒ እንጌራ እንተለመኑኹም እምኒ ዘይትህብዎም፣ ዓሳ እንተለመኑኹም ድማ ተመን ዘይትህብዎም፣ እቲ ናይ ሰማይ ኣቦኹም ግዳ ክንደይ ኣብዚሑ ኣብሊጹ ዘይህብ ከም ዝበለ፣ ንዕኦም ትሓስቦም ዘለኻ ድማ ምድሓን እዩ እሞ ነመስግነካ ኣለና። እስኪ ንእግዚኣብሔር ንባርኮ። ዝሓስቦ ዘሎ ኣብ ደቅና እግዚኣብሔር ምድሓን እዩ። ኩሎም ናብ ምድሓን ክመጹ፣ ኩሎም ፍልጠት ሓቂ ክረኽቡ እሞ ጎይታ ተመስገን። ካብቲ ንሕና ንሓስበሎም ዘለና ንስኻ ትሓስቦም ዘለኻ ናይ ዘለኣለም ህይወት እዩ እሞ ነመስግነካ ኣለና። ናይ ዘለኣለም ክብሪ ኣብኦም ክግለጽ ይመጽእ ኣሎ እሞ ነመስግነካ ኣለና። ሆሳዕና ወዲ ዳዊት ብመንፈስ ኣብኣቶም ክግለጽ ይመጽእ ኣሎ እሞ ነመስግነካ። መንፈስ ጎይታ የሱስ ክርስቶስ ኣብኣቶም ክስልጥን እዩ እሞ ነመስግነካ ኣለና። መንፈስ ጎይታ የሱስ ክርስቶስ ኣብኣቶም ክስልጥን እዩ እሞ ነመስግነካ ኣለና። እግዚኣብሔር ኣምላኽና ንመምሃራምን ንወለድን ንኹላትናን ድማ እግዚኣብሔር ከምቲ ቅዱስ ቃልካ ዝብለና ንቖልዓ በታ ክኸደሉ ዝግባእ መገዲ ኣላምዶ፣ ምስ ዓረገ ድማ ካብኣ ኣይክፍለን እዩ ከም ዝበለ፣ እግዚኣብሔር እዛ መገዲ ሆሳዕና፣ እዛ መገዲ ሓጎስ፣ እዛ መገዲ ዘለኣለም ከነርእዮም ጸጋኻ ኣብ ስድራ ቤት ከተቐምጥ እጽሊ ኣለኹ። ኣብ ነፍሲ ወከፍና እቲ ብሉጽ ምኽርኻ እግዚኣብሔር ከነካፍሎ ክትረድኣና ንጽሊ ኣለና። ንኣሕዋትና እስኪ ንጸሊ እስኪ። ንኣባይትና እስኪ ንጸሊ። እቲ ክቡር ውህበት ኣምላኽ ንሱ ድማ ክርስቶስ የሱስ ክምህሮም፣ ጎይታየ ንመንፈሰይ ኣነቓቕሓዮ እስኪ ንበሎ። ንልበይ ኣነቓቕሓዮ እስኪ ንበሎ። ንመምሃራን እስኪ ጥበብን ምስትውዓልን ሃቦም ንበሎም እስኪ። እግዚኣብሔር ንዘሎ ዓለም ከሲብና ኣውሪስናዮም፣ ነፍሶም እንተጠፍአ ጽቡቕ ኣይኮነን እሞ፣ እቲ ብሉጽ ውህበትካ ክንነግሮም እግዚኣብሔር ብመንፈስካ ንወለዲ ከተዕጥቕ ንጽሊ ኣለና። ጸጋ ክትህብ ንጽሊ ኣለና። ጥበብ ክትህብ ንጽሊ ኣለና። እግዚኣብሔር ጥበብ ንጽሊ ኣለና። እግዚኣብሔር ኣቦ ስለ ዝሰማዕኻና ክብሪ ንህብ ኣለና። ብጎይታ ብኢየሱስ ክርስቶስ ብሩኻት ይኹኑ። We bless you in the name of Jesus Christ. ሃሌሉያ። የሱስ ክርስቶስ ጎይታ እዩ። ህዝቢ ኣምላኽ ከመይ ቀኒና? ደሓን ዶ ቀኒኹም? ሓንቲ ቃል ኣምላኽ ክዛረብ እሞ ናብ እቲ ዝስዕብ ናይ ቃል ኣምላኽ ግዜ ክንሓልፍ ኢና። ቃል ኣምላኽ ክዛረብ ከሎሲ እንታይ ይብል? እቲ ኣምላኽ ዝለኣኾሲ ንሱ እንታይ ይዛረብ? ቃል ኣምላኽ ይዛረብ እሞ ቃል ኣምላኽ ክዛረብ ይግድደኒ ኣሎ። እግዚኣብሔር ይመስገን። እሱ ድማ እንታይ እዩ ዝብል? እቲ ውሽጥኻ ዝመላእኻዮ ዘንበብካዮ እንድዩ ዝደፍኣካ። እግዚኣብሔር ይመስገን። ቃል እግዚኣብሔር ከምዚ ይብል፣ ንስኻትኩም ብስም ወዲ ኣምላኽ እትኣምኑ ዘለኹም ናይ ዘለኣለም ህይወት ከም ዘላትኩም ምእንቲ ክትፈልጡ ኢለ እየ ዝጸሓፍኩልኩም። ናይ ዘለኣለም ህይወት ኣላትኩም እብለኩም ኣለኹ። ቃል እግዚኣብሔር ከምኡ ይብለና ኣሎ። ስቕ ኢልና ኣይኮንና እንመላለስ። ስለዚ ህይወት ሒዝና ኢና እንመላለስ። እቲ ህይወት እቲ ድማ ቀጻሊ ዘለኣለማዊ እዩ እሞ፣ ሕጂ እውን ንምሉእ መዓልቲ ክገርመኒ ቀንዩ፣ ሰሙን ሙሉእ ናይ ዘለኣለም ህይወት ሒዘ ባየ ዝንቀሳቐስ ዘለኹ። ናይ ዘለኣለም ህይወት ሒዘሲ ይንቀሳቐስ ይኣቱ ወፅእ ኣለኹ። በቃ ንበይነይ ይስሕቕ ነይረ። ኣብ መኪናሲ ከምዚ ጽሉል ኮይኑ ተሰሚዕኒ። ናይ ዘለኣለም ህይወት ሒዝካሲ ድንን ትብል። እግዚኣብሔር ይባረኽ። ናይ ዘለኣለም ህይወት ኣለካ እስኪ በልዎ ንጎንኹም ደሎ። ናይ ዘለኣለም ህይወት ኣለኪ፣ ናይ ዘለኣለም ህይወት ኣለና። ናይ ዘለኣለም ህይወት ኣለን። ቃል ኣምላኽ ካብ ዝሓልፍ ሰማይን ምድርን ክሓልፍ ይቐልል። ስለዚ ህይወት ኣለና። ክብሪ ንኣምላኽ ይኹን። ናብ ዝቕጽል መደብና ቃል እግዚኣብሔር ኣምላኽ ሎም መዓልቲ ሒዝና ዝመጽእ ኣገልጋሊ ሳሚ፣ ዌልካም። ዘይፈለጥኩሞ ምስ ረኣኹሞ ክትፈልጥዎ ኢኹም። መንፈስ እግዚኣብሔር ምሳኻ ይኹን። ሻሎም ህዝቢ ኣምላኽ፣ ሰላምኩም ይብዛሕ። ከመይ ኣለኹም? እግዚኣብሔር ይባረኽ። እቶም ዝበዝሑ እኳ ትፈልጡኒ ኢኹም፣ እቶም ዘይትፈልጡኒ ድማ ሳሚ ይበሃል። ሕጂ ድማ ጎይታ ብቓሉ ክዛረበና እዩ። ኣሜን። ካብ ዘለናዮ ሓፍ እሞ ንብል። እግዚኣብሔር ይባረኽ። ሓደ ቃል ከንብብ እንዴ? ኩላና ኣብ ትንቢት ኣንባቆም ክንከይድ ኢና እሞ፣ ትንቢት ኣንባቆም ምዕራፍ 1 ካብ ፍቕዲ 1 ክሳብ 4፣ ከምኡ እውን ኣብ ምዕራፍ 2 ካብ 1 ክሳብ 4፣ ምዕራፍ 3 ፍቕዲ 2ን 3ን፣ 16ን 19ን ፍቕዲ ንዘሎ ኢና ክንርኢ። ኣነ ግን ከም መእተዊ እቲ ቃል ኣብ መጀመርያ ዘሎ ጥራይ ከንብቦ እየ። ነቢይ ኣንባቆም ዝረኣዮ ጾር እዚ እዩ። ዎ እግዚኣብሔር፣ ንስኻ ከይሰማዕካንስ ክሳዕ መዓስ ከእዊ? ኣነ ዓመፅ ኢለ ናባኻ ኣወኹ፣ ንስኻ እውን ኣየድሓንካን። ስለምንታይ ኣበሳ ተርእየኒ? ንስኻስ ሕሰም እትጥምት። ምዝራፍን ዓመፅን ኣብ ቅድመዩ፣ ባእስን ክርክርን ይለዓል ኣሎ። ስለዚ ሕጊ ደኸመ፣ ፍትሒ እውን ከቶ ኣይወፀን። እቲ ረሲእ ነቲ ጻድቕ ከቢብዎ እዩ እሞ፣ ስለዚ ፍርዲ ቀኒኑ ይወፅእ ኣሎ። ምዕራፍ 2 ፍቕዲ 1፣ ብዛዕባ እቲ ክትዐይ ንሱ እንታይ ከም ዝዛረበንን ኣነ እንታይ ከም ዝመልሰሉን ተጠንቂቐ ክርእስ ኣብቲ መሐለዊየይ ደው ክብል፣ ኣብ ልዕሊ ግንቢ እውን ክቐውም እየ። እግዚኣብሔር ድማ፣ እቲ ራእይ ንምዱብ ግዜ እዩ፣ ናብ መወዳእታ ይቕልጥፍ ኣሎ፣ ኣይሕሱን ከኣ እዩ። ብርግጽ ክመጽእ እዩ፣ ኣይክድንጉን ድማ እዩ እሞ፣ እንተ ደንጎየ እኳ ተጸበዮ። ስለዚ ብጉያ ክንበብሲ ነቲ ራእይ ጸሓፎ፣ ኣብ ሰሌዳታት እውን ቅረጾ ኢሉ መለሰለይ። ስሙ ብሩኽ ይኹን። እስከ ኩላትና ንጸሊ። እግዚኣብሔር ይባረኽ። እግዚኣብሔር ቃሉ ይህብ እዩ ድብል ቃል እግዚኣብሔር። እተን ሓጎስ ዘበስራ ጭፍራ እዚአን እየን ኢሉ። ቃልካ ምስ ረኸብክዎ በላዕክዎ። ብስምካ ተሰምየ እሞ ቃላትካ ሓጎስን ፍስሃ ልብን ኮነኒ ኢሉ። እግዚኣብሔር ይባረኽ። ቃሉ ምስ ተገለጸ እግዚኣብሔር ይመስገን ኩሉ ነገር ድንን እዩ ዝብል። ሃሌሉያ። ዝናምን ውርጭን ካብ ሰማይ ወሪዱ ንምድሪ ከየስተየ ከም እተፍርን ከም እተብቁልን ከይገበራ ንድሕሪት ኣይምለስን። እቲ ካብ ኣፈይ ዝወፅእ ቃል እውን ከምኡ እዩ ኢሉ። ናብቲ ኣነ ዝልእኮ ከቕንዕ፣ ነቲ ኣነ ዝደልዮ ድማ ከስልጥ ኢሉ። ስሙ ብርኽ ይበል። ስሙ ብርኽ ይበል። ካብ ኣፈይ ኣይፈልዮን ስምካ፣ መመሊሰ የሱስ ዝብለካ። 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 ካብ ኣፈይ ኣይፈልዮን ስምካ። ብሓንሳብ ኮይና እስኪ፣ መመሊሰ የሱስ ዝብለካ። ካብ ኣፈይ ኣይፈልዮን ስምካ፣ መመሊሰ የሱስ ዝብለካ። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይምኖ ስም የሱስ፣ ዘይምኖ ስም። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይምኖ ስም የሱስ፣ ዘይምኖ ስም። ሃሌሉያ፣ ስሙ ይባረክ። ሃሌሉያ። ኣብ ክንዲ ፈተውቱ ዝሞተ፣ ምናልባሽ ኣይምተሳነ። ኣብ ክንዲ ፈተውቱ ዝሞተ፣ ብዘይማሽ ኣይምተሳነ። ኣብ ክንዲ ፈተውቱ ዝሞተ፣ ብዘይካ የሱስ ኣይርፉና። ኣብ ክንዲ ጸላእቱ ዝሞተ፣ ብዘይካ የሱስ ኣይሰማዕኩናን። እንተበልኩኻ የፍቅረካ፣ እንተበልኩኻ የፍቅረካ፣ እንተበልኩኻ የፍቅረካ፣ እንተበልኩኻ የፍቅረካ፣ ንዓይሲ ፍቕሪኻ፣ ፍቕሪኻ፣ ንዓይሲ ንዓይሲ ፍቕሪኻ፣ ንዓይሲ ፍቕሪኻ። እንተበልኩኻ የፍቅረካ፣ እንተበልኩኻ የፍቅረካ፣ እንተበልኩኻ የፍቅረካ፣ እንተበልኩኻ ይፈትወካ። ንዓይሲ ፍቕሪኻ፣ ፍቕሪኻ፣ ሰይ! ንዓይሲ ፍቕሪኻ፣ ንዓይሲ ፍቕሪኻ። ስሙ ብሩኽ ይኹን። ሃሌሉያ። ሰይ! ሃሌሉያ። ትማሊ ዘስገረና ሎሚ ከስገረና እግዚኣብሔር ይመስገን። ሕጂ እውን ቃሉ ኣብ ማእከልና ኣሎ። እግዚኣብሔር ይባረክ። እተን ዘለዓለማውያን ቀራጽምካ ኣብ ታሕቲ ኣለዋ። ንነገስታቶም ብሰንሰለት፣ ክቡራቶም ብመቑሕ ሓጺን ዝኣስር ቃል ክኾነልና ጎይታ። ንዝረኽበን ህይወቱ፣ ንብዘሎ ስግኡ ድማ ፈውሲ እየን ጽሑፍ እዩ እሞ፣ ሎሚ ልብና ናባኻ ይቕልብ፣ እዝንና ናባኻ የድንን። እግዚኣብሔር ኣምላኸይ፣ ንዓይ ንባርያኻ ድማ ነቲ ብደም ተዓደገ ህዝቢ ከገልግል እግዚኣብሔር ዕጫ ስለ ዝኾነለይ ተመስገን። ካብ ኣፈይ ዝወፅእ እግዚኣብሔር ናይ ጥበብ ቃል ኣብ ልቦም ክርስቶስ ይስኣል። እግዚኣብሔር ኣብ ልቢ ነፍሲ ወከፍ ሰብ በኢየሱስ ክርስቶስ ስም ክርስቶስ ይስኣል። እግዚኣብሔር ኣምላኸይ፣ በኢየሱስ ክርስቶስ ስም ዘሰጋግር ቃል ይኹን። ኩሉ ጸልማት ክንሰብሮ ኣለና። በኢየሱስ ክርስቶስ ስም ኩሉ ዝተወገ ይኹን። እግዚኣብሔር ኣምላኸይ፣ ኣእምሮ ዝደፍን ዘበለ ኩሉ በኢየሱስ ክርስቶስ ያው ሽም ንግልብጦ ኣለና። ካብ ያዕቆብ ዝወፀ ኮኾብ ኣሎ እሞ በኢየሱስ ክርስቶስ ስም በዚ ኮኾብ እዚ ንቃወሞ ኣለና። በቲ ሞት ኣጽኒዑ ክሕዞ ዘይከኣለ ማእሰር ሞት ፈቲሑ ዝተንስአ ክርስቶስ በዚ መንፈስ ንቃወም ኣለና። ኣብ ማእከልና ግን ንስኻ በይንኻ ናይ ክብሪ ንጉስ፣ ኣብ ዙርያና ኩሉ ቀጽሪ ሓዊ ኩን። ኣእምሮናን ልብናን ንዓኻ ይማረኽ ብጎይታ በኢየሱስ ስም፣ ኣሜን። ሃሌሉያ። ጎይታ ይባረኽ። ኢየሱስ ጎይታ እዩ። እዚ መልእኽቲ እዚ፣ እዚ ናይ ትንቢት ናይ ኣንባቆም ብዓብዩ እቲ መጽሓፍ ንህዝቢ ኣምላኽ ኣብ እዋን መከራ ኮምፎርት ንምሃብ እቲ ቀንዲ ዋና ናይቲ ሕመረት ናይቲ መልእኽቲ። መቸም ኣብ ጉዕዞ ህይወትና ስለምንታይ ከምዚ ኮይኑ፣ ክሳዕ መዓስ እዩ ኸ ከምዚ ኢሉ እቲ ነገር ክቕጽል ዝብሉ ሕቶታት ኩሉ ግዜ ኣለዉ። ኣርእስቲ ናይ መልእኽተይ ስለምንታይ፣ ክሳዕ መዓስ፣ መልሲ ኣለዎ ዝብል እዩ። ኣሜን። ስለምንታይ፣ ክሳዕ መዓስ፣ መልሲ ኣለዎ። እግዚኣብሔር ይባረኽ። ኢየሱስ ጎይታ። ኣሜን። እቲ ናይ ትማሊ፣ እቲ ናይ ሎሚ፣ እቲ ንዘለኣለም እንታይ ከም ዝኸውን ዝፈልጥ፣ ንምድሪ ኣብ ኢዱ ዝሓዘ ኣምላኽ ኣሎ። እዚ እንዳበርሃልካ ክመጽእ ከሎ፣ እናጎልሐ ተመጺኡ፣ እቲ ናትካ ኣእምሮ ብኡ መጠን እቲ ናይ ኣምልኾ ህይወትካ ኣይጽለውን። ኣሜን። ኣካይዳኻ ሰንከልከል ኣይብልን። ኣቕኒዖምሲ ንቕድሚት እዮም ዝጥምቱ ኢሉ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ስለዚ ኩሉ ግዜ ግን ኣብ መጽሓፍ ቅዱስና ዋላ እቶም ብጽድቂ ዝተመላለሱ ሰባት፣ ብዘይ መንቅብ ዝተመላለሱ ሰባት ኣብ ጉዕዞ መንፈሳዊ ህይወት all of the sudden ካብ ዘይፈለጥዎ ነገር ዱብ ክብሎም ከሎ ከምዚ ዓይነት ሕቶ በጨቕ ይብሎም ከም ዝነበረ ግን ኣብ መጽሓፍ ቅዱስ ኣለና። ንኣብነት ኣቦና እዮብ፣ መቸም መጽሓፍ እዮብ ከምቲ ናይቶም ናይ መጽሓፍ ቅዱስ ክኢላታት ዝብልዎ፣ መጽሓፍ እዮብ ናይ ቀዳመይቲ መጽሓፍ ተጻሕፈት ኢሎም እዮም ዛረብሉ። ስለዚ ወላ ሓደ ተመክሮ ወይ ቅድሚ ሕጂ ዝጸንሖ ነገር እውን ኣይነበሮን። ግን ብጽድቂ ብዘይ መንቅብ ካብ ምኻዱ ዝተላዕለ ንርእሱ ሓሊፉስ ንደቁ ከይተረፈ ኸማን ገለ ንኣምላኽ ዘቆጥዕ ወይ ድማ ብልቦም ኣምላኽ ክሒዶም ከይኮኑ ኢሉ ኸዓ ንደቁ ከይተረፈ መስዋእቲ እንዳሰውአ ንቤቱ ዝመርሓ ዝነበረ ኣቦ እዩ። ስለዚ ኣብ ከምዚ ዓይነት ብዘይ መንቅብ፣ ኣብ ከምዚ ዓይነት ናቱ ሓሊፉ ናይ ደቁ ከይተረፈ እንዳሰውአ ዝኸይድ ዝነበረ ሰብ ግን ኣምላኽ ዝምክሓሉ ሰብ ስለ ተረኽበ እግዚኣብሔር ክምካሕ ከሎ እቲ ሓደ ኸዓ መጺኡ ኸዓ ደይ ስለ ዝቐጸርካዮ ኢሉ ክማጎት ከሎ ኢና ንርኢ። ስለዚ እግዚኣብሔር መንፈስ እዩ፣ ሰይጣን እውን መንፈስ እዩ። እዞም ክልተ እዚኦም ኣብቲ ላዕሊ ብዛዕባኡ ንዝወራረድዎ ዘለዉ ምውርራድ ቪክቲም ኣብ ታሕቲ መን ኮይኑ ኣሎ ማለት እዩ? ኢዮብ ኮይኑ ኣሎ። ስለዚ ዘይሓሰቦ ድንገታዊ ዝኾነ ነገር እሞ ኸዓ ኣብ ሓደ መዓልቲ በበይኑ እኳ ከይከውን ግን ኣብ ሓደ መዓልቲ ኩሉ ብሓንሳብ ዘኒብዎ ማለት እዩ። ዘለዎ ዘበለ ብምሉኡ ደቅኻ ከምዚ ኮይኖም ኣብቲ እንዳ ዓቢ ሓዎም ተኣኪቦም ከለዉ ንብረትካን ጥሪትካን ከምዚ ኮይኑ ዝብል መውረይቲ ዝተፈላለዩ እታ መዓልቲ በብታራ መፂኦም ኩሎም ምስ ነገርዎ ኣብ መወዳእታ ክዳኑ ቀዲዱ እግዚኣብሔር ሃበ፣ እግዚኣብሔር ከዓ ወሰደ ኢሉ ፍግም ኢሉ ሰገደ። እታ ናይ መጀመርያ ናይ ኣምልኾ ኣብ መፅሓፍ ቅዱስና ሪከርድ ዝኾነት እሳ እያ። እግዚኣብሔር ሃበ፣ እግዚኣብሔር ከዓ ወሰደ ኢሉ እንታይ ገበረ እዩ ዝብለካ መፅሓፍ ቅዱስ? ፍግም በለ። ክገልፃ ከሎ ሽዑ ንህይወት እንታይ ኢሉ ገሊፅዋ? ኣብ ምድሪ ህይወት ሰልፊ ኢሉ። ስለዚ ኣሕዋተይ ግድን ኣይኮነን ዋላ ብዘይ መንቅብ እናተመላለስካ ብዙሕ ዝዓይነቱ መንፈሳዊ ካብ ኣዒንትኻ ዝተሰወረ ነገር ኣብ ህይወት የጋጥሙ እዮም። ስለምንታይ እዩ ክሳዕ መዓስ እዩ እዚ ነገር እዚ ትብሎም ነገር የጋጥሙ እዮም። ኣብቲ ጥቕሉል መፅሓፍ ስሌኻ ግን ፅሑፍ እዩ። ኣሜን። እዚ ሃንደበት ዱብ ዝበልዎ ንዕኡ ብዘገረመ መልክዕ ንህይወት ብኻልእ ቻፕተር ክሪኣ ክሳዕ ዘይኽእል ኢዮብ ከምዚ ምስ ኣጋጠሞ ዝተዛረባ ቃል ግን ሓቢርና ክንሪኣ ደስ ይብለኒ። ኢዮብ 23 ኩላትና ተፀውፂና ፅቡቕ ነይሩ። ካብ ኣቦታትካ ትመሃር ኢኻ። እንታይ ኢሉ ኣብ ኢዮብ 23? ካብ ምሒር ቅኑዕ እየ ምባሉ። ጥቕሲ 7 እንታይ ኢሉ ኣሎ? ሽዑ እቲ ቅኑዕ ምስኡ ክመጎተ፣ ኣነ እውን ካብ ፈራድየይ ንሓዋሩ ምተናገፍኩ። እዚኣ ስምዑ ሕጂ። እንሆ ኢሉ፣ ንቕድሚት ኣቢለ እንተኸድኩ ኣብኡ የሎን፣ ንድሕሪት እንተኸድኩ እውን ኣይረኽቦን። ኣብ ጸጋም እንተሰርሐ ኣይርእዮን፣ ኣብ የማን እንተተሓበ ኸዓ ኣይጥምቶ። ንሱ ግና በየነይቲ መገዲ ከም ዝኸይድ ይፈልጥ ኢልዎ። ኣሜን እስከ በሉኒ። ንሱ ግና በየነይቲ መገዲ ከም ዝኸይድ፣ ከምዚ ዓይነት ሲትዌሽንስ፣ ከምዚ ዓይነት ተርእዮታት፣ ፍጻመታት ኣብ ህይወት ዱብ ምስ በሉኻ ቀዲምካ ትኸድኖ ኣፍካ እዩ። ምኽንያቱ ሰብኣይ እዚ ኣብቲ መጀመርያ እግዚኣብሔር ሃበ፣ እግዚኣብሔር ከዓ ወሰደ ኢሉ። ግን ካልኦት ሰባት ብዛዕባ እቶም ሰብ ጥበብ መፂኦም ብዛዕባ እቲ ዘጋጠሞ ብምልኡ ብምርኣይ ጥራይ ካብ ሰማይ ከይቀድሑ እዚ ኮይኑ ዘሎስ እምዚ ስለ ዝገበርካ እዩ ክብልዎ ከወጣውጥሉ ንጀመሩ። ትሪገር ኮይኑ ውሽጡ ማለት እዩ። ኣነስ ጻድቕ ደይኮንኩን ኢሉ ምስ እግዚኣብሔር ክማጎት ጀሚሩ። ገለ ካብ ቃላቱ ግን ኣብዚኣ እዛ ክንሪኣ ዝጸናሕና፣ ሓደ ሓደ ግዜ ከምኡ ዓይነት ነገር ኣብ ህይወት ዱብ ምስ በለካ ትዛረቦ ክሳዕ ዘይትፈልጥ ዕውን እውን ኢኻ፣ ከምዚ kind of crazy ከምኡ ኢኻ ትኸውን። ሕጂ እንታይ እዩ ድብል ዘሎ? ብየማን ኮይኑ እቲ ዘፍቅሮ ኣምላኸይ እንተሰርሐ ኣነስ ኣይሪኦን ኢሉ። እሰርሕ እኮ እግዚኣብሔር እኮ ጠጠው እኮ ይበለን። ግን ኣብ ጸጋም ኮይኑ ወላ ንዑስ ኣብ ጸጋመይ ኮይኑ እንተሰርሐ ኣነ ኸዓ እንታይ ይገብሮ? ኣይሪኦን ኢሉ። ምኽንያቱ ካብ ምሒር ጸቕጢ ዝተላዕለ መንፈሳዊ ልምምድካ ከይተረፈ እንዳጠፍአ ዓይነት ገጹ እዩ ዝኸይድ። ኣዝያ ትፈትዎ ኣቦኣ ንሓንቲ ሓፍቲ ምስ ተጎድአ ኣምላኽ የለን ኢላ 6 ወርሒ ቀጺላ ማለት እዩ። እንተሎ ኮይኑስ ከመይ ገይሩ ነቦ ይወስድ? ሽዑ ጎነይ ስለ ዝነበረት ከይንዛረቦ ገዛ ርሒቑ ኢለ እያ። ኣምላኽ ማለት እየ። ሓቲትና ከዓኒ መልሲ ይረኸብና። ግን it happens፣ የጋጥም። Your loved one ካብ ጎንኻ ብዘይ ዝኾነ ኖቲስ እንድሕር ኢሉ ከይዱ ብዙሕ ኣሎ ማዕበላት ኣብቲ ውሽጢ ዝትንስእ ማለት እዩ። ንውሽጥና ጥራይ ንገብሮ ንደገ ዘይወፅእ። ገሊኦም ንፉዓት ከዓ ንደገ የውፅእዎ እዮም። ስለዚ life is challenge ትኸውን ኣብ ከምዚ ዓይነት ግዜ። ወላ ንኣምላኽ ንኽትሪኦ ኣብቲ ኣብ የማንካ ድዩ ኮይኑ ዝሰርሕ ዘሎ፣ ኣብ ጸጋምካ ድዩ ኮይኑ ዝሰርሕ ዘሎ፣ ንዓኻ ክሳዕ ዝስወረካ እዩ ዝኸውን። ግን እዮብ ሉዝ ኣይገበረን። እቲ ናቱ፣ እቲ ኣብ ኣምላኽ ዘለዎ ግን እሱስ ኢሉ በየነይቲ መገዲ ከም ዝኸይድ ይፈልጥ እዩ ምስ በለ ሽዑ እንታይ ኢሉ ጥንቅቕ ኢሉ? ይፈትነኒ፣ ከም ወርቂ ኮይነ ከዓ ክወፅእ እየ ኢሉ። ኣእጋረይ ኣሰሩ ሒዘን ተጠንቂቐ እውን ካብ መገዱ ኣየግለስኩን እናበለ ይቕፅል ማለት እዩ። ኣሜን። ኣብ ኣምላኽ ተስፋ ኣሎ ኣሕዋት። እግዚኣብሔር ይባረኽ። ኣሜን። ወላ እኳ ከም ብዙሕ ዝዓይነቱ ነገራት እንተጋጠመ ግን ሳምታይምስ ከምኡ ይኸውን እዩ። ሕዝቅኤል 12 እስከ ንርኣዮ ኣሕዋተይ። ሕዝቅኤል ካብ 21። ከምዚ ዝብል ቃል እግዚኣብሔር መጸኒ፣ ኣታ ወዲ ሰብ፣ ኣብ ሃገር እስራኤል ዘመን ይነውሕ፣ ራእይ ዘበለ ኩሉ እውን ይጠፍእ ኣሎ ኢልኩም እትምስሉስ እንታይ ምስሉ እዩ ኢሉ። ጎይታ እኮ ይዛረብ ዘሎ። እስራኤላውያን እቲ ራእይሲ ይጠፍእ ኣሎ። ካብ ምንታይ ተላዕለ? ካብ ዘመን ምንዋሕ ተላዕለ። ምናልባት እግዚኣብሔር ዝኣተወሎም ፕሮሚስ ክኸውን ይኽእል እዩ። ኣምላኽ ዘርኣዮም ክኸውን ይኽእል እዩ። ዘመናት እናነውሖም ምስ ከደ ግን ነቲ ምንዋሕ ዘመንሲ ምስላ ኣቐሚጦምሉ። እግዚኣብሔር ከዓ ነቲ ምስላ ስኩሩ ኢሉ ርእይዎ። ከመይ ኢሎም እዮም እስራኤላውያን ምስላ ዝምስሉ ዘለዉ ኢሉ። እቲ ምስላ ሽዑ እንታይ እዩ ጸኒሑ? ኣብ ሃገር እስራኤልሲ ዘመን ይነውሕ፣ ራእይ ዘበለ ኩሉ ከዓ ይጠፍእ ኣሎ ኢልኩም እትምስሉ እንታይ ምስሉ እዩ? ስለዚ በሎም፣ ከምዚ ይብል ኣለኹ፣ እግዚኣብሔር ኣምላኽ ነዚ ምስላ እዚ መወዳእታ ክገብረሉ እየ። ኣሜን። ኣብ እስራኤል ከዓ መሊሶም ኣይክምስልዎን እዮም። ንስኻ ግና ዘመን መፈጸምታ ኩሉ ራእይን ይቐርብ ኣሎ ኢልካ ደኣ ንገሮም ኢሉ። ዘይውድእን መኸተምታ ዘይግበረሉን ነገር የለን ኣብ ህይወት። ኣሜን። ንስኻ ግን ክትጓዓዝ ኣለካ። Glory to God። ኣሜን። ኣብ ኤርምያስ 12 ፍቕዲ 1ን 2 ተሪእና እውን ኤርምያስ ንባዕሉ ሓደ ዘገርም ነገር ተዛሪቡ ኣብኻ። ከሳድድዎ ነገራት ምስ ጀመሩ እሱ ከዓ ስዋ ስለምንታይ እዩ ከምዚ ዝኸውን ኢሉ ንጎይታ ሓቲትዎ። ኣብኣ ከዓ ሓንቲ ከዓ ጥብ ኣቢሉ ኣሎ ጎይታ፣ ንዑ ከዓ ንእሽተይ ርኢ ከነብሎ ጽቡቕ እዩ። ኤርምያስ 12 ወጎይታይ፣ እንተ ተማጎትኩኻ እኳ ንስኻ ጻድቕ ኢኻ። ምስናይ እዚ እውን ብዛዕባ ፍርዲ ክዛረበካ ደሊ ኣለኹ። ስለምንታይ እዩ መገዲ ረሲኣን ዝሰልጥ? ስለምንታይ ኩሎም ጠለምትስ ዕድል ዝኾነሎም? ንስኻ ብጽድቂ እንዳኸድካ ከለኻ ገሊኦም ከዓ ብሾርትካት ሓሊፎምኻ ኸዱ። ሕጽር ብዝበለ ጎደና፣ ንኣምላኽ ብዘየፍርሕ ጎደና ሕልፍ ምስ በሉኻ ከም ሰብ ክትሓትት ትዕ ትጅምር። መገድቶም ጠለምትስ ከመይ ኢሉ እዩ ስቕ ኢሉ ዝሰልጥ? ስለምንታይ ውግእ ዘይብሎም? ኣነስ በታ ናይ ጽድቂ ጎደና እንዳኸድኩስ እንታይ ኮይኑ እዚ ኩነታተይሲ ስታክ ገይሩ ትብል ማለት። ስለዚ ስለምንታይን ክሳዕ መዓስን ንሕና ጥራይ ኣይኮናን፣ ኣቦታትና ዓበይቲ ተመስኪሩሎም ዘሎ ከይተረፈ እውን ኣብዚ ሪከርድ ኮይኑ ኣሎ። ከምኡ ዓይነት ሲትዌሽን ምስ ተጋጠሞም ስለምንታይ እዩ ከምዚ ዝኸውን ትብል ማለት እዩ። ብጽድቂ ንኣምላኽ እንዳተጸበኹሲ ግን ከኣቶም ብጽድቂ ደይኮነስ ብናይ ካልእ መገዲ፣ በቋራጭ መገዲ ዝኸዱ ከዓ ቀልጢፉ ሰሊጡሎም ከዓ ትርኢ እሞ ስለምንታይ እዩ እዚ ነገር እዚ ዝኸውን? ክሳዕ መዓስ እዩ ትብሎም ነገራት ኣብ ህይወት ኣለዉ። እግዚኣብሔር ግን ኣይድንጉን እዩ፣ ኣይቅልጥፍንካ እዩ። ከም ኣባ ጎብየ ህድእ ኢሉ እዩ ዝኸይድ። ኣምላኽ ይመስገን፣ ኣሜን። ኣይቅልጥፍን እዩ፣ ኣይድንጉንካ እዩ። መክብብ እንተ ደኣ ርኢናዮ መቸም ኣብቲ እርግንኡ ስለ ዝጸሓፎ ብዙሕ እዩ ተማሂሩ ንጉስ ሰሎሞን። ኣብኡ እንታይ ኢሉ ኣሎ? ኣብቲ 9:8 መክብብ 11፣ ኣብ ትሕቲ ፀሓይ ጉያ ንፈጣናት፣ ውግእ ንጀጋኑ፣ እንጌራ ንጥበበኛታት፣ ሃብቲ ንኣእምሮኛታት፣ ሞጎስ ንብልህታት ከም ዘይኮነሎም ተመሊሰ ርኢኹ። ንጥበበኛስ እንጌራ ኣይኮነሉን? ንፈጣን ትብሎ ሰብ ከ ጉያ ኣይኮነሉን? ሓደ ሓደ ግዜ ከምኡ እያ ለጢፋ እያ ትገድፈካ ህይወት። ግን እቶም ጸሓፍቲ ሲ ኣየቋረጽዎን፣ ጠጠው ኣየበልዎን። ኣይኮነሎምን ኢሉስ ዕጽው ኣየበሎን እቲ መጋረጃ። ንኹሎም ግን ግዜን ኣጋጣምን ይመጸሎም። ኣሜን። That's why መንፈስ ገዛኢ ኣብ ልዕሌኻ ክለዓል ከሎ ሲ፣ ስፍራኻ ኣይትሕደግ፣ ትዕግስቲ ኣይትስኣን ዝብለካ መጽሓፍ ቅዱስ ብኸምኡ እዩ። በቶም ረሲኣን ሲ እንታይ ትኹን? ኣይትቕናእ። ልብኻ ፍርሃት ኣምላኽ ጥራይ ይምልኣዮ ኢሎም። ምኽንያቱ መገዲ ኣምላኽ ቅንዕቲ እያ። ንጻድቕካ መገዲ እግዚኣብሔር የዳሉ እዩ። ሓደ ሓደ ግዜ ግን መልሲ ናይቲ ሕቶኻ ሲ ክትፍንጀር ብውሽጢ ክሳዕ ትቐርብ ይድንጉየካ እሞ ካልእ ነገር ትፍትን። ብጣዕሚ እዩ ዝገርመካ። ካልእ ነገር ፍትን ከተብል እታ ናትካ ከዓ ዱብ ክትብል ማዕረ ንጸጋም በሊዕኻ ዝነበርካ ሽዑ ትምለስ ናብ ቦታኻ። እግዚኣብሔር ኣይሓድገናን እዩ። ኣሜን። ነገር መልሲ ዘይብሉ እኳ እንተመሰለ እግዚኣብሔር ግን ጻድቕ እዩ። ኣሜን። On his right time, due time ናቱ ክገብር እዩ፣ ክመጽእ እዩ። ስለዚ ነዞም እንጌራ ኣይኮነሎምን፣ ጥበብ ኣይኮነሎምን፣ ከምዚ ይኮነሎምን ክበሃሉ ዝጸንሑ ኩሎም ሰባት ሲ ንኩሎም ግና ኣምላኽ እንታይ ይገብረሎም? ግዜን ኣጋጣምን ግን የምጻሎም። ስሙ ብሩኽ ይኹን። ኣሜን። ስለዚ እታ ናይ እግዚኣብሔር መገዲ ብትዕግስቲ እያ ትጉየ። ናይ ትዕግስቲ ሰብ ክትከውን ኣለካ። እንተዘይኮይኑ ክንደይ ፈጣናት ኣለዉ፣ ክንደይ ንኣምላኽ ዘይፈርሁ ነገራት ኣለዉ። በዚ ቅድሜኻ ከምዚ ሰኾይ ሽው ምስ በሉ፣ ምስኡ ከዓ እቲ ልብኻ ሽው ኣይበል። ኣጆኻ። ልብሲ ገይሩ ከም መዘምራን እንዳዘመረ እንከሎ ብዙሕ ነገር፣ ብዙሕ ነገር ሓሊፉ ንኣምላኽ ዝውድስ ሰብ እዩ ኣሳፍ። ቀሊል ሰብ ኣይኮነን። ግን ራህዋ ረሲኣን ምስ ረኣኹስ ደፋራት ቀኒአሎም እዩ። እቲ ልቢ ጎራሒ ሕሱም እዩ። መን ከየስተውዕሎ ኢሉ። ስለዚ እቲ ልቡ ኣብቲ ውሽጢ ደፋራት ቀኒአሎም ኢሉ ነዛ ልብሲ ከይተገጠመ እዩ ዝኸውን ድርብይ ኣቢሉ እታ ክሳይ ከምኦም ክኸውን ፈቲኑ ነዊሕ መገዲ ከይዱ እዩ። ክጽሕፈልና ከሎ መዝሙር 73 ግን በታ መጀመርያ ጥቕሲ ርኢኹማ እንታይ ከም ትብል እናሉ ዝነግረኒ። መዝሙር 73 ክጅምር ከላ መጀመርያ ብመገዱ ድዩ ጀሚሩ ወላስ እንታይ? መን ኣሎ ዝረኣይ? ወላ ርኢኹም ድሓን። ንኽፈቶ፣ ንኽፈቶ እሞ ከፊትና ንርኣዮ። እግዚኣብሔር ይመስገን። መዝሙር 73። ርኢኹም? ብሓቂ ኣምላኽ እስራኤል ነቶም ክጅምር ከሎ ናብቲ ከብዲ ኣተወን፣ ነቶም ንጹህ ልቢ ዘለዎም እግዚኣብሔር ሰናይ ኢሉ። እዚ መዓስ ርዳእካ መሲልካ? ስለምንታይን ክሳዕ መዓስን በቃ እዚኦም ኣይምለሱን እዮም ኢልካ ፈጨው ምስ በልካ፣ ነዊሕ መገድን ጸጋም ምስ ከድካ፣ ብድሕሪኡ ኣብ ገለ እዋን ኣምላኽ ብርሃን ይበካ እዩ። ስሙ ብሩኽ ይኹን። ኣሜን። ኣይሓድገካን እዩ። ትብዚ ኾንካ ዝዘመርካሉ እግዚኣብሔር ኣይሓድገካን እዩ። ስለዚ ኣሳፍ ከዓ ነዊሕ መገዲ እኳ ብዙሕ እኳ እንተኸደ፣ ኣብ መወዳእታ ነቶም ንጹህ ልቢ ዘለዎም ግን እግዚኣብሔር ሰናይ እዩ። ሽዑ እንታይ ኢሉ? እግዚኣብሔር ይመስገን፣ ለካ እግዚኣብሔር ተዘይዝክረንስ ብኡ ገይረ ምጠፋእኩ ኢሉ። ነቶም ደፊሮም መገዲ ኣምላኽ ሓዲጎም ዝኸዱ ሰባት ዝቐናእኩሎም ሲ ኢሉ፣ ኣብ መወዳእታ እንተራእዮም ሲ ለካ ኣብ መንዳህዳሃፂ ስፍራ ኢኻ ተቐምጦም፣ ለካ መወዳእትኦም ጥፍኣት እዩ ኢሉ። ኤንድ ናብ ቦትኡ ኸዓ ተመሊሱ። ስለዚ ሓደገኛታት እዮም ኣብ ህይወት። ብዙሕ ግዜ ከምዚ ዓይነት ሲትዌሽን ጥብ ክብለካ ከሎ በእዳውካ ኣፍካ ክትሕዝ ኣለካ። ኩሎም በዓል እዮብ፣ ኩሎም ቶም ብምልኦም ቶም ሰብ ጥበብ ብዙሕ ዝዓይነቱ ፍርዲ እዮም ሂቦም። ኣብ መወዳእታ ድሕሪ ኩሎም ትፈልጡ ዲኹም? 38 ምዕራፍ ሰብ ክዛረብ ኣፍቂዱ እግዚኣብሔር። ድሕሪ ኩሉ እዩ ድመፀካ። ክመፅእ ከሎ ቅድሚ ሉ ከዓ ገብረካ። ደግማ ዶ? ክመፅእ ከሎ ድሕሪ ኩሉ እዩ ድመፀካ። ክቐምጠካ ከሎ ግን ቅድሚ ኩሉ እዩ ዝገብረካ። ስሙ ይባረኽ። ኣሜን። ከምኡ እዩ እቲ መገዲ። ዕድመ ዕዝር ክብል ከሎ ምስኡ እቲ ልብኻ ዕዝር እዩ ዝብል። ብፍላይ ተዘይወሊድካ ማለት እዩ። ከምኡ እዩ እቲ ህይወት እንድዩ። ግን ቃል ኣለካ፣ ሙማት ስጋኣን ስግኡን ሙማት ማህፀን ሳራ እናረኣዩ እንድሕር ኣሚኖም፣ ንዓኻ ኸ ኣምላኽ፣ እቲ ናይ ትማሊ ኣምላኽ ሎሚ ኸ ንዓኻ ኣምላኽካ እዩ። ስሙ ይባረኽ። ኣሜን። እስከ እልልታ ኣምፅሉ ነዚ ኣምላኽ እዚ። እግዚኣብሔር ይባረኽ። 38 ምዕራፍ ግን ካብ ሃቦብላ ንፋስ ኮይኑ እግዚኣብሔር መፂኡ ተዛሪቡ። ሽዑ ብዘይ ፍልጠት ተዛሪቡ ኢልዎ። ንምኽረይ ዘጸልምቶ መን እዩ? ክምህሮ ከሎ፣ ክዛረቦ ከሎ ስማዕ ኢልዎ። ሌዋታን ዝበሃል እንስሳ ትፈልጦ ዶ ኢልዎ። እወ ፈልጦ። እሞ ንሱስ ኣብ ገዛኻ ኮይኑ ምተፃወተ ኢልዎ። ሓንቲ ብዛዕባ ኩነታት ኣይተዛረቦን እግዚኣብሔር፣ ብዛዕባ ፍጥረቱ ጥራይ ተዛሪቡ። ሽዑ ኢሉ፣ ኩሉ ከም እትኽእልን እቲ ዝመደብካዮ። ሕጂ እግዚኣብሔር ይመስገን፣ ንሕና ሰባት ስለ ዝኾንና ፍጡራቱ ኢና። ኣሜን። እቲ ናትና ኣእምሮ ኣይንምጠጦ፣ ናይ ኣምላኽ መገዲ ኣይምርመርን እዩ። The whole picture ሓደ ነገር ከይሓዝካ ኣይትዛረብን ኢኻ። ቀስተ ደመና ንፈልጦ እንዲና፣ ሓቅና ኩልና ኩላትና ኣብ ዘለና ቀስተ ደመና ንፈልጦ ኢና። ካብዚ ካብ ታሕቲ ቀስተ ደመና ክትሪኦ ከለኻ ንላዕሊ ሲ ፍርቂ ድዩ ዝረኣየካ ዋላ ሙሉእ? ችኹም እባ ፍርቂ ድዩ ዋላ ፍርቂ እዩ ዝረኣየካ ቀስተ ደመና። ካብ ታሕቲ ኮንካ ክትሪኦ ከምዚ ከለኻ ፍርቂ እዩ። ነቶም ላዕሊ ኣባቭ ስኔክ ላይን ከይዶም ዝርእይዎ ከምዚ እንድሕር ሪኦሞ ግን ሙሉእ እዩ እቲ ስእሊ። ስለዚ ፍርቂ ርኢኻ ናይ ፍርቂ ኣይትኺድ። ሙሉእ ስእሊ እግዚኣብሔር ክበካ እዩ ሓደ መዓልቲ። ስለዚ ንስኻ ፍርቂ ስለ ዝረኣኻ ቀስተ ደመና ፍርቂ ማለት ኣይኮነን። ስለዚ ክዲብ ኣለካ ላዕሊ። ስለዚ እግዚኣብሔር ይመስገን። ኣምባቆም መጀመርያ ዝገበሮ እምበኣር፣ ተቐዳማይ ንሪኦ ነጥቢ፣ ካብ ኩሉ ጫውጫውን ባዕላዊ ትንተናን ንነብሱ ውፅኡ እዩ። ንነብሱ ግን ኣብ ዌይቲንግ ሩም እትይዋ። ከመይ ጌርካ ኢኻ እምበኣር እዚ ስለምንታይን ክሳዕ መዓስን መወዳእታ ከም ዝግበረሉ ትፈልጥ ንዝብል፣ መጀመርያ ካብቲ ዘሎ ጫውጫው፣ ካብቲ ዘሎ ነቲ መንፈሳዊ ፍሪኩዌንሲ ናትካ ዕግርግር ዝፈጥር ንነብስኻ ኣውፂኻ ኣብ ዌይቲንግ ሩም ከተቐምጥ ኣለካ። ምኽንያቱ ክብሎ ዝፀንሐ ንምንታይ እዩ ጻድቕ ብዓማፂ ሰብ ይጽቀጥ? ተጋማጢሉ እዩ ዘሎ እቲ ኩነታት ኣብ እስራኤል። ክሓትት ከዓ መሰል ኣለዎ፣ ግን ኣብቲ ሕቶ ጥራይ እንድሕር ጠቢቕካ ስቕ ኢልካ መልሲ ዘይብልካ ኢኻ ትኸይድ። እቲ ዝምልስ ከም ዘሎ እንድሕር እናተረዳእካ መፂኡ ግን ናብ ዌይቲንግ ሩም ተምፅኦ ንነብስኻ። ስሙ ብሩኽ ይኹን። ስለዚ እግዚኣብሔር ይመስገን ናብቲ ትኽክል ቦታ ንፁር ክሰምዓሉ ዝኽእል ቦታ ንነብሱ የእትይዋ። እያ ተቐዳሚት ስቴፕ እያ። መልሲ ናይ ክሳዕ መዓስን ስለምንታይን ክትረክብ መጀመርያ ንነብስኻ ግልል ኣብላ፣ ኣውፃያ። ካብቲ ኩነታት ኣውፃያ። ካብቲ ሕቶ ኮይኑ ዘሎ ኣየራት ኣውፃያ። ኣውፂኻ ንነብስኻ እንታይ ግበር? ኣብ ዌይቲንግ ሩም ኣምፃያ። እግዚኣብሔር ይመስገን። የሱስ ጎይታ እዩ። ምኽንያቱ መፅሓፍ ቅዱስ እንታይ እዩ ድብል? ምኽርስ ኣብ ልቢ ከም ጥልቂ ማይ እዩ ኢልዎ። እቲ በዓል ኣእምሮ ግን እንታይ ገብሮ? ይቐድሖ ኢሉ። ሕጂ ብዙሕ ግዜ እንታይ እዩ እቲ ኩነታት መልሲ ዘይብሉ ዝኾነካ እንታይ ስለ ዝኾነ ይመሲልኩም? ነብስኻ ኣብቲ ኩነታት እቲኻያ ስለ ዘለኻ ኣምላኽ ብዛዕባ እቲ ኩነታት እንታይ ይብል ኣሎ ክትፈልጥ ኣይትኽእልን ኢኻ። ንነብስኻ ግን ዊዝድሮ ሰሓባ። ስሕብ ኣቢልካ ናብ ዌይቲንግ ሩም ንኸተምፅእ ኣይነው ሓይሊ ከም ዘድሊ ግን ኣውፃያ። ምኽንያቱ እቲ ምኽሪ ኣብ ልብኻ እዩ ዘሎ። ክትቀድሖ ኢኻ፣ እግዚኣብሔር ክዛረበካ እዩ። ትፈልጡ ዲኹም ንጉስ ሳኦልሲ ንጉስ ከም ዝኸውን ኣይፈለጠን። ሓንቲ ድፈልጣ የእዱግ ጥራይ ምጥፋእ እዩ። ካልእ ዝፈልጦ ኣሎ ድዩ? የብሉን። ግን ነተን ናይ ኣቦኡ የእዱግ ክደሊ ግን he was faithful። ኣርባዕተ ከተማታት እዩ ሰጊሩ። እንዳሰገረ እንዳሰገረ ከተማ ብከተማ ገይሩ ኣብ መወዳእታ ሮማይ እግዚኣብሔር ኣቦናሲ ብዛዕባና እምበር ብዛዕባ ኣእዱግ ሕጂ ምሕሳብ ገዲፉስ ብዛዕባና ክሓስብ ኣሎ ጀሚሩ። ሓደ ናይ ኣምላኽ ሰብ ኣብዚ ቦታ ዘሎ ኢልዎ። እቲ ምስኡ ዝኸደ ጊልያ። ኣነ እታ ትገረመትኒ to the point ምእንቲ ክትከውን ኣብ ቀዳማይ ሳሙኤል 9:19 ኣላ። ኣብ ገዛ ከይድኩም ኣንብባ። እንታይ እያ ትብል? ምስ መጾ እንታይ ኢልዎ? ጽባሕ ኢሉ ተን ኣእዱግ ተረኺበን እየን ኢሉ። ብዛዕባን ኣይትሸገር። ጽባሕ ግን ኢሉ እቲ ኣብ ልብኻ ዘሎ ነጊረ ክሰደካ ኢሉ። ኣብ ልቡ ከሎ እቲ ምኽሪ ኣምላኽ ግን ኣይፈለጦ። እቲ ኣብ ልብኻ ዘሎ ነገር ግን ኣነ ባዕለይ ነጊረ ክሰደካ ኢልዎ። ሽዑ ልክዕ ንጽባሓይታ እንታይ ኢልዎ? ንጉስ ክትከውን እግዚኣብሔር ቀቢእካ ኢሉ። ንዓይ ኢልዎ። ሕጂ ሓደ ሓደ ግዜ ካባኻ ዳ እዩ ዝስወር እምበር ኣብቲ መንፈስ ናትካሲ ዲፖዚትድ ኮይኑ ኣሎ። እቲ ኣምላኽ ነቲ ስለምንታይን ክሳዕ መዓስን ከመይ ገይሩ ኣምላኽ ናብ መወዳእታ ገጹ የምጽኦ ኦረዲ ዲፖዚትድ እዩ። እቲ ሽግርና ዳ እንታይ እዩ? እቲ እምሮና፣ እቲ ናትና ስምዒት ተታሒዙ ስለ ዘሎ ብኩነታት ነዊሕ ክትከይድ ኣይትኽእልን ኢኻ። ወላ ድን እንተበልካ እቶም ኩነታት እዮም ኣብዚ ርእስኻ ዝልጠፉ። ስለዚ እታ ቀዳመይቲ ስቴፕ ንገብራ ነገር እሳ እያ። መጀመርያ እታ ትኽክል ቦታኻ ምሓዝ። እግዚኣብሔር ይባረኽ። ኢየሱስ ጎይታ እዩ። ኣሜን። ልክዕ ኣብቲ እግዚኣብሔር ኣምባቆም ትኽክል ቦታ ከም ዘለዎ ወይ ከም ዝሓዘ ምስ ረኣየ እንታይ ኢልዎ ትፈልጡ? እቲ ራእይሲ ኢልዎ ሕጂ ንምድብ ግዜ ኢልዎ። ሕጂ ኣምላኽ ብዛዕባ እቲ ኩነታት ኣይኮነን ዛረቡ ዘሎ። ራእይ ግን ኣሎ ኢልዎ። ንምድብ ግዜ እዩ። ምድብ ግዜ ተገይሩሉ እዩ ካብ ሰማይ። ነዚ ራእይ ኣብ ሰሌዳ ቀሪጽካ ኣንብሮ፣ ዝረኣዮ ዘበለ ክጎይ እዩ ኢልዎ። ሽዑ ትኽክለኛ ዝኾነ ቦታኻ እናሓዝካ ክትመጽእ ክትጅምር ከለኻ እግዚኣብሔር ከዓ ነገራት ቀሊዑ ከርእየካ ይጅምር። Don't expect ብሓንሳብ ኩሉ እቲ ፒክቸር እግዚኣብሔር ኣይበካን። ሙሉእ ስእሊ ብሓንሳብ ኣይበካን፣ ግን ስቴፕ ባይ ስቴፕ እግዚኣብሔር ግን ቀስ እንዳበለ እግዚኣብሔር ክወስደካ እዩ። እግዚኣብሔር ይባረኽ። ኢየሱስ ጎይታ። ኣሜን። ኣብታ ቀዳመይቲ ስቴፕ ንሪኣ ኣብቲ ዌይቲንግ ሩም ምስ ኮነ እቲ ራእይ ንምድብ ግዜ እዩ ምስ በሎ እስከ ምዕራፍ 2 እሞ ንገንጽላ ኩላትና። ኣንባቆም ምዕራፍ 2። ብዛዕባ እቲ ክትዐይ ንሱ እንታይ ከም ዝዛረበኒ ኣነ እንታይ ከም ዝመልሰሉ ተጠንቂቐ ክርእስ ኣብቲ መሐለውየይ ደው ክብል ኣብ ልዕሊ ግንቢ ክቐውም እየ ምስ በለ እግዚኣብሔር ድማ ኢልዎ እቲ ራእይ ንምዱብ ግዜ እዩ። ናብ መወዳእታ ይቕልጥፍ ኣሎ፣ ኣይሕሱን ከኣ እዩ። ብርግጽ ክመጽእ ኣይክድንጉን ድማ እዩ እሞ፣ ተደንጎየ እኳ ተጸበዮ። ስለዚ ብጉያ ክንበብሲ ነቲ ራእይ ጸሓፎ፣ ኣብ ሰሌዳታት እውን ቅረጾ ኢሉ መለሰለይ። ሕጂ ወዮ ኩነታት ክምለስ ጀሚሩ። ሕጂ እንታይ ኢልዎ? ዘርእየካ ራእይ ኣለኒ ኢሉ። እዚ ዘርእየካ ዘለኹ ራእይ ምስ ረኣኹኻ፣ ምስ ገለጽኩልካ፣ write it in a plain እዩ ድብሎ። እምኒ ጸሪብካስ ነቲ ራእይሲ ኣብቲ እምኒ ኣብኡ ጸሓፎ ኢሉ። ብትግርኛና ምናልባት ክሳይ ክትከውን ትኽእል እያ፣ ግን ነታ ኣብ እምኒ ዝጸሓፋ ጽሕፈት ግን ስሒቡ ኣብ ፓብሊክ ቦታ ኣቐምጣ ኢሉ። ልክዕ ኣብ ኩሉ ሰብ ዝሓልፈሉ ጎደና ምስ ተቐመጠት እታ እምኒ፣ እቲ ዝኸይድ ዝነበረ እንታይ ኣሎ ኣብቲ ሰማያት ዘይፈልጥ ዝነበረ ህዝቢ መጺኡስ ነታ ራእይ ኣብታ እምኒ ዘላ ምስ ረኣየስ ክጎይ እያ ትብል። ኣለና ዶ ብሓንሳብ? ልክዕ ነቲ ኣነ ዝበካ ዘለኹ ራእይ ኣብ እምኒ ዝጸሓፍካዮ ራእይ ልክዕ put it in the public place ኢሉ። ልክዕ ኣብቲ ፓብሊክ ፕሌስ ወይ ኣብ ዕዳጋ ድያ ዋትኤቨር ምስ ኣቐመጥካዮ ስቕ ኢሉ ዎክ ዝገብር ዝነበረ ሰብ ኣሎ ኣብኡ። ራእይ ጠፊእዎ፣ ብዙሕ ዕግርግር፣ በቲ ኩነታት ልቡ ተወሲዱ፣ ተጨቃጭቁ ዝነበረ፣ ተጨቃኺኑ ዝነበረ ሰብ ልክዕ ነቲ ራእይ ምስ ረኣየሲ ኢልዎ፣ እቲ ቀስ ኢሉ ዝኸይድ ነበረስ ክጎይ ክጅምር ኢልዎ። ኣሜን ዶ? ስለዚ ሲ እቲ ፍታሕሲ ንዓኻ ጥራይ ኣይኮነን እዩ ዝብሎ ዘሎ። ንምሉእ ህዝቢ ዝኸውን ፍታሕ ሒዝካ ክትወርድ ኢኻ እዩ ዝብሎ ዘሎ። ክደግሞ እየ ሳልሳይ፣ እዚ ገጽኩም ብዙሕ ዝተረዳእኩም ኣይመስልን ዘሎ። ኣምላኽ ይመስገን፣ የሱስ ጎይታ እዩ። ኣሜን። እንታይ እዩ ዝብሎ ዘሎ? ብዛዕባ እዚ ዘሎ ኩነታት፣ ዘይነጸረ ኩነታት ሲ ኢልዎ ክዛረቦ እንዲ ደልዩ ዘሎ። እቲ ራእይ ምስ ነገርኩኻ ሲ ኣብ ፕሌን ኣቐምጦ፣ ጸሓፎ ኢልዎ። ልክዕ put it ኣብቲ ፓብሊክ ፕሌስ። እቲ ስቕ ኢሉ ዎክ ዝገብር ነበረ፣ ራእዩ ሓሳቡ ድንግርግር ኢልዎ ዝነበረ ህዝቢ ኢሉ ናብቲ ራእይ ገጹ ምስ መጸ፣ ነታ ራእይ ምስ ኣንበባ ግን ከምቲ ክኸዶ ጸንሐ ኣይኮነን ክጎይ፣ ክጎይ ክጅምር እዩ ብህይወት እያ ተዘረባ። ጎይታ ይባረኽ። ኣሜን። ኢየሱስ ጎይታ። እንታይ ማለት እዩ? ንስኻ እንድሕር ደኣኒ ካብቲ ኩነታት ፍልይ ኢልካ ካብ ሰማይ እንተ ደኣ ሓደ ነገር ኣምጺኻሲ ንዓኻ ጥራይ ኣይኮነን ክጉይ፣ ኩሉ ሰብ ክጎይ እዩ ሽዑ። Glory to God። ስለዚ ሲ ሙሉእ ህዝቢ ብሓደ ሓይሊ ክጎይ ክጅምር እዩ። ሙሉእ ህዝቢ ሓንቲ ዓይነት መረዳእታ ክህልዎ ክጅምር እዩ። ምምቕቓል የለን ሽዑ። እቲ ሓደ ከምዚ እኮ እዩ፣ እቲ ሓደ ከምዚ እዩ ምባል ይተርፍ። ሓደ ደይቡ ዘውርድ እኮ እዩ ተሳኢኑ። እዋ፣ ክንደይ ደይፈተነ? ትወራርድኦም ድዮ ጌጋ ወይ እቲ ዳውንሎድ ኣገባብራ ድዩ ኣይፈልጥን፣ ግን ከምዚ ክኸውን እዩ። ትጽበያ እቲ ዓመት ኣይከውንን እዩ። ግና long, long years before ኢና ጀሚርና። ይኸውን ዶ ኸውን? ካባይ ጀሚርካ ኩላትና ከኣ ምሽ ጽቡቕ ነገር ኢና ንደሊ። ኣሜን። ፍትሒ ትደሊ፣ ህይወት ትደሊ፣ ክምቅር ትደሊ፣ ብዙሕ ነገር ክምቅር ትደልዮ ነገር ኣሎ። ግን እግዚኣብሔር ይመስገን ኣብቲ ጥቕሉል ግን እሱ ሒዝዎ ኣሎ። ንጎይ ግን ኣለና። ክንድይብ ንጎይ፣ ንፍትን። ኣሜን። ሙሉእ ስእሊ ሒዝካ እንድሕር ወሪድካ ግን ነቲ ህዝቢ ከምዚ ጌርካ ምስ ኣርኣኻዮ ኩሉ ሰብ ክጎይ እዩ። ኩሉ ሰብ ሓንቲ ዓይነት መረዳእታ ክህልዎ እዩ። ዕግርግር ኣይትብልን ኢኻ ሽዑ። ስለዚ ኣንባቆም ንብዙሕ ፍታሕ እዩ ኮይኑ። ብዙሓት ጎዮም። ኢንፋክት እግዚኣብሔር በቲ ትኽክለኛ ነቲ ኩነታት ዝመስል መልሲ ኣይኮነን ሂቦ። ብዛዕባ መሳያ እዩ ነጊሩ። ብዛዕባ እቶም ኩሎም ዝፈልጥዎ። ነቲ ህዝቢ ንምምላስ ምኽንያት ኮይኑ። ኣምላኽ ይመስገን፣ ኣሜን። ብጉያ ክንበብ። ኩልኻ ትጎይ። ናበይ? ናብቲ ኣምላኽ ዝደልዮ። ኣሜን። ስለዚ ኣሕዋተይ፣ ፉል ፒክቸር ከይሓዝካ ከምዚ ቀስተ ደበና ምዝራብ ጽቡቕ ኣይኮነን። ፉል ፒክቸር ሓዝ ቅድም። ንእሽተይ ዋግዋጎ ልትለዓል ነገር ርኢኻስ፣ ኣዝ ኢፍ ሙሉእ ስእሊ ዝረኣኻ ኸኣ ንህዝቢ ኣይተደናግር። ንስኻ ቅድም ሓዝ፣ ፉል ፒክቸር ናይቲ ኩነታት ሓዝ። በቲ ዘውረድካዮ ስእልን ዝተናገርካዮ ራእን ትንቢትን ከኣኒ ተፈጻምነቱ ሓቢርና ክንርኢ ኢና ማለት እዩ። ኣምላኽ ይመስገን፣ ኣሜን። ስለዚ ዘይድፈር ቦታ ቀልጢፍካ ኣይትድፈር። ሓደ ሓደ ግዜ እግዚኣብሔር ሲ ክብሩ ኣብ ምስዋር እዩ ዝገብሮ። መጽሓፍ ምሳሌ ከምኡ ኢሉ፣ ክብሪ እግዚኣብሔር ኣብ ምንታይ ኢልዎ? ኣብ ምስዋር በቃ ክብሩ ግሎሪ ናቱ ሲ ኮንሲል ክኸውን ከሎ ሓደ ነገር ክሕባእ ከሎ ኣብኡ እዩ ክብሩ ዝገልጽ ኣምላኽ። ነገስታት ከ ይምርምሩ። ስለዚ እቲ ነምልኾ ኣምላኽ ነገራት ስውር ከብል ከሎ ዓይንኻ ጥራይ ኣብቲ ኣኻውሕ ንዃላት ክነድል ትጸበ። ኣሜን። እግዚኣብሔር እሙን እዩ። ስሙ ብሩኽ ይኹን። መፈጸምታን ተስፋን ኣለዎ። ሓሳብ ድሓን ኣለዎ። ስሙ ይባረኽ። ስለዚ እዚ መሐለዊ እዚ፣ እዚ ምድያብ እዚ፣ እዚ ቀዳማይ ስቴፕ ንብሎ ዘለና መጀመርያ ንዓኻ እዩ ዝልውጠካ። ናብ ሓሳብ ኣምላኽ ኣቲኻ ህዝቢ ኣምላኽ እውን ናብ ሓሳብ ትእቱ ማለት እዩ። እቲ ካልኣይ ነጥቢ ንሪኦ ኣንባቆም ምዕራፍ 3 ፍቕዲ 1ን 2ን እዩ። ቀሪብና ኢና። ኣምላኽ ይመስገን። ሃሌሉያ። ጸሎት ነቢይ ኣንባቆም ብሽግኖዮት። ወእግዚኣብሔር እቲ ዘስማዕካኒ ሰማዕኩ ፈራህኩ እውን። ወእግዚኣብሔር ንዕዮኻ ኣብ ማእከል ዓመታት ህያው ግበሮ፣ ኣብ ማእከል ዓመታት ኣፍልጦ፣ ብቁጥዓ ኸዓ ምሕረት ዘክር ኢልዎ። ስሙ ብሩኽ ይኹን። እዚ ወዲ ኢልዎ ደሎ ሓቂ እዚ ኣንባቆም እቲ መጀመርያ ቁሩብ ክትዕ ኣብዚሑ ነይሩ። ስለምንታይን ክሳዕ መዓስን እንዳጥፍአን መጽእ ኣሎ። ሕጂ ምዕራፍ 2 ሓሊፉስ ምዕራፍ 3 ክኣቱ ከሎ እቲ ዘስማዕካኒ ሰማዕኩ እሞ ኣንፈጥፈጥኩ ኢሉ። ስለዚ ሕጂ ኸ ንዕዮኻስ ኣብ ማእከል ዓመታት ህያው ግበሮ ምስ በለ ብቁጥዓኻ ኸ ምሕረት ዘክር። ካብቲ እግዚኣብሔር እንዳጀለብካ ኢኻ ትኸይድ፣ እንዳደየበካ ክመጽእ ክጅምር ከሎ ስለምንታይ ክሳዕ መዓስ ገለ መለ ዕግርግር ኩሎም እንዳጠፍኡ እዮም ዝመጹ። እቲ መንፈስ ኦን ምስ ኮነሲ ናይ ኣምላኽ ነገር ይርዳእካ። ጨንዩ ኢላቶ። ኣየ ናይ እግዚኣብሔር ግብሪ ተትርኢ ኢለኩ እኮ ነይረ ኢልዋ ንማርታ። ኣልዕልዎ እንተበሎምሲ ወዮ ማርታ ከምኡ ኢላ። ንምንታይ መሲልኩም? ዝበዝሕ እቲ ናታ ታይም፣ ማርታ ኣብ ገለገለ ብሰለስተ ኣብ ኣርባዕተ ቦታ ኣላ። ኣብ ኩለን ከዓ ከተገልግል ኢኻ ትሪኣ። ክትቅመጥ ኣይትሪኣን ኢኻ። እታ ዝተቐመጠት ሰብ ግን ምፅእ ኢላስ ንስኻ ኣብዚ ነይርካ እንተትህሉ ኢላቶ። እቲ ምስቲ ውሽጢ ሰብ ኮኔክሽን ነይርዋ። የሱስ በኸየ እያ ትብል ሽዑ። ኣበይ ኣንቢርኩሞ ኢልዎ። ኣበይ ኣንቢርኩሞ? ምኽንያቱ ንስኻ እንዲኻ ቀቢርካያ፣ ንስኻ ኢኻ ትፍሕሮ። ሽዑ መፂኡ ኣልዕልዎ እንተበለ ወዮ ማርታ ኸ ዕግርግር መቸም ኣሎ። ኖ ኖ ጨንዩ ኢላቶ። ኣየ ማርታ እንተ ተኣምኒ ክብሪ ኣምላኽ ኣይምረእክን። ኣበይ እታ እምነት ክጠፍያ ኢሉ። እቲ እማን ኣልዕልዎ ምስ ተባህለ ትግረሙ ዶ? ማንም ሰብ ንውሽጢ ናይቲ መቓብር ኣትዩ ዘውፅእ ሰብ ኣሎ? ብእግሩ። እ? ኩሉ እንትንኡ እኮ እዩ ተኣሲሩ ነይሩ። ካብ ጫፍ ክሳዕ ጫፍሲ ኣሲሮም እዮም ነቲ ክሳይ ዘግበብልዎ። ኣልኣዛር ኢልዎ ሽዑ። ናውፃ ተበሎሲ ብእሱሩ እያ ትብል። ከመይ ኢሉ ሓደ ኣብ ከምዚ በጥ ኢሉ ዝነበረ እሱርሲ እንዳዘለለ ድዩ ወፂኡ? ሓሲብኩም ትፈልጡ ዲኹም? ከመይ ኢሉ ወፂኡ? We don't know። ምስ ወፀ እዮም ፍትሕዎ እኮ ኢልዎም። እምበር ካብቲ መቃብር ውሽጢ ሲ እንዳዘለለ ድዩ፣ እንዳተፋሕኾ ድዩ፣ እንዳበለ ድዩ? I don't know። ኣታ እቲ ጉዳይ ከ ከምኡ ክኸውን እዩ። ኣሜን። ንዕኡ ድጨንቆ ነገር የለን። ሃሌሉያ። ጎይታ ይባረኽ። ተጎንጒኑ ድዩ ክመፀካ? ተኣሳሲሩ ድዩ ክመፀካ? እንታይ ፍትሓዮ ጥራይ ኢኻ ትብል ሽዑ። ምክንያቱ ባዕልኻ እንዲኻ ኣሲርካ ኣቲኻ። ፍትሓዮ ጥራይ ኢልካ ሽዑ ጎይታ ይባረኽ። ፈቲሕኩም ኣምፁለይ። ካብ ሰማይ ቃል ክሳዕ ዝወፀልካ ጥራይ ተፀበ። ኣነ እንድሕር ነገራት ክብድ ኢላ ስቕ ኢልካ ጥራይ ኢኻ ፈፈው ትብል ኣብቲ ምድሪ። ሓንቲ እንድሕር እታ ቃል እንድሕር ብገለ ቦግ ኢላ መፅያ ግን ብድድ። ኣብ ቅድሚ ኣምላኽ እንታይ ኢኻ ትኾን መሲልኩም? በቃ ትወድቕ ኢኻ። ኣብ ቅድሚ ሰብ ግን ተባዕ። ኣዚፍ ሕቶ ከም ዘይብልካ። ኣሜን። ያ እግዚኣብሔር እታ ተኾይኑ ዳኢ ተቢዑ ወዘትብዕ ረኺቡኒ። ስሙ ይባረኽ። ኣሜን። ስለዚ እግዚኣብሔር ይባረኽ። ኢየሱስ ጎይታ እዩ። እቲ ቃል ጽቡቕ ገይሩ እንድሕር ክኣትወካ ጀሚሩ ሰብኣይ እዩ ዝገብረካ። ሕደግኒ ኢላታ በቃ። ሕደግኒ። ክቕርም ሕደግኒ ኢላታ። ተቢዓ። ባዕሉ እቲ መልኣኽ ከዓ ስሕብ ኣቢሉ ኣብ እንዳ ቦኣዝ። ጭካነ እዩ። እምበር ኮ ናብ ዘይትፈልጦ ዓዲ ኣቦኻን ኣዴኻን ገዲፍካ ክትከይድ ቀሊል ኣይኮነን። ጎይታ ይባረኽ። ኣሜን። ስለዚ ኣንባቆም ክቕየር ጀሚሩ። ስለምንታይ ክሳዕ መዓስ ከምዚ ዝብል ነበረ ሰብኣይ? ሕጂ ግን እቲ ዘስማዕካኒ ሰሚዐዮ ኢልዎ። ብቁጥዓኻ ግን ምሕረት ዘክረልና። ኣብ ማእከል ዓመታት ከዓስ እግዚኣብሔር ግብርኻ። ሕጂ ወላ ጸሎትካ እዩ ቲዩን ኣፕ ዝኸውን። ኩነታት ዝጸቆቶ ጸሎት ኣነ ይፍለጠኒ እዩ። I don't know so። ምስ ኣሕዋትካ ወላ ክትጸሊ ከለኻ ካብቲ ዝቐነይዎ ጽቕጥ ደበሎም ኩነታት እንድሕር ምሳኻ እንድሕር ኮይኖም ይጽልዩ ኣለዉ፣ ወላ እቲ ጸሎቶም ርብሽ ይደብለካ። ኩሉ እዩ ዝርዳእካ እኮ። ገና እትው ኢልካስ ህልውንኡ ከየረጋገጽካ፣ እቲ ፕረዘንስ ከየረጋገጽካስ ዱዱዱዱዱ ይብሉ። ዋ፣ ደሓን ድዮም እዞም ሰባት? ኣምላኽ ይመስገን፣ የሱስ ጎይታ፣ ኣሜን። ንምንታይ እየ ደምፆ ዘለኹ ኣነ? እቲ ውሽጢ እንድሕር ዕግርግር በዚሕዎ፣ ኩሉ እቲ ኣትሞስፈር ኢኻ ዕግርግር ትብል። ተረጋጋ። ተረጋጊእካ ኢኻ ናይ ኣምላኽ ትረኽቦ። ክብሪ ንኣምላኽ ይኹን። የሱስ ጎይታ፣ ኣሜን። ስለዚ ኣንባቆም እናተረጋግአ መፅዩ፣ እናተረጋግአ መፅዩ። ድሕሪኡ እዚ ምስ በለት ሳልሳይ ነጥቢ ንሪኦ እንታይ እዩ? ካብ ሓሳብ ኣምላኽ ብምፍላጥ ዝተበገሰ ጸሎት ጸሊኻ ናብ ምስጋና ኢኻ ትሰግር። ኣንባቆም ኣብቲ መወዳእታ ሽዑ እንታይ ኢሉ? ናብ ከመይ መረዳእታ መፅዩ እንድሕር ኢልና፣ ሳልሳይ ነጥቢ ማለት እዩ፣ ናብ ምስጋና ትሰግር። ኦም በለሲ ኣይክትዕንብብን እያ ኢሉ። ግሩኻ ከዓ ከምዚ ክኸውን እዩ፣ ኣሓኻ ካብ ደንበ ክጠፋ እያ። ኣነ ግን ብኣምላኸይ፣ ዋ፣ ትማሊ ትማሊ ካልእ ዝብል ነበረ እኮ እዩ። ዳይቭ ክገብር ጀሚሩ። ኣሜን። ንውሽጢ ገጹ ክኣቱ ጀሚሩ። ስለዚ ኣሓ ካብ ደንበ ይጥፍኣ ማለት እቲ ኩነታት ይለወጥ ኣይለወጥ ብዘየገድስ፣ ኣነ ግን በቲ መድሓኒየ ባህ ይብለኒ፣ ብኡ ግን ይሕጎስ ኢሉ ናይ ምስጋና ህይወት ክሰግር ከሎ ኢና ንርኢ። ስሙ ይባረኽ። ኣሜን። እግዚኣብሔር ይባረኽ። ብሕቶ ኣቲኻ ብምስጋና ትወፅእ። ስሙ ይመስገን። ኣሜን። ምኽንያቱ ሕቶ ሒዝካ ኣቲኻ ምስ ሕቶኻ መሊኡ ዝሰድድ ኣምላኽ ኣይኮናን ነምልኽ። ንሕቶታትካ እግዚኣብሔር ይባረኽ፣ ገለ መንፈሳዊ ብልጭልጭ ሒዝካ ትወፅእ። ስለዚ ሽዑ ከተመስግን ኢኻ ትጅምር። እግዚኣብሔር ይባረኽ። Glory to God። ስለዚ እግዚኣብሔር ይመስገን። ኣብ ህይወትና ኣሕዋተይ ኩሉ ግዜ መፈፀምታን መወዳእታን ዝበሃል ነገር ኣለዎ። ስለምንታይን ክሳዕ መዓስን ሒዞምኻ ብኡ ስጥም ኣይትብልን ኢኻ። ኣብ ኣምላኽ ተስፋ ኣሎ። እስከ ብሓንሳብ ኮይና ኣብ ኣምላኽ ተስፋ ኣሎ እስከ ንብል። ጎይታ ይባረኽ። ኢየሱስ ጎይታ እዩ። ኣሜን። ካብ ዘለናዮ ሓፍ ክንብል ኢና። ኣምላኽ ይባረኽ። ክንጽሊ ኸዓ ኢና። እግዚኣብሔር ይመስገን። ሃሌሉያ። ብሕቶ ኣቲኻ ብሕቶ ኣይትወፅን ኢኻ። እግዚኣብሔር ይመስገን። ሃሌሉያ። ሃሌሉያ። ስሙ ይባረኽ። ስለምንታይን ክሳዕ መዓስን ሲ መልሲ ኣለዎ ኣብ ኣምላኽ። ምስ ሕቶኻ ኣቲኻ ምስ ሕቶኻ ኣይትወፅን ኢኻ። እቲ ኩሉ ዝኽእል ሲ ምሳኻ እዩ። ኣምላኽ ይመስገን። ወላ እኳ እቲ ኩሉ ዝኽእል ኣምሪርኒ እሞ ማራ በላን ወላ እንተበልካ፣ ካብ ጎንኻ ዘላ ትወልደልካ ውሉድ ስለ ዘይፈለጥካ ጥራይ እሱ ክሳዕ ዝግለጸልካ እዩ። ኣምላኽ ይመስገን። ኣሜን። ብመንገዲ ሩት ኣቢሉ እግዚኣብሔር ከም ዝባረኻ፣ ሞግዚት ከም እትኸውን ተዝርዳእ ነይሩ፣ ከምኡ ኣይምበለትን ነይራ። ክሳዕ ዝርዳእካ እዩ። ኣምላኽ ይመስገን። ኣሜን። ስለዚ ኣምላኽ ብዛዕባናን ብዛዕባ እታ ተወለድናላ ምድርን እግዚኣብሔር ጽቡቕ እዩ ዝሓስብ። ስሙ ብሩኽ ይኹን። ስለዚ እግዚኣብሔር ይመስገን። ኩሉ ግዜ ናይ ምስጋና ሰባት ሕቶ ከም ዘለና፣ of course፣ ግን ብሕቶ ኣቲኻ ብሕቶ ኣይትወፅን እዩ። እግዚኣብሔር ናይ ምስጋና ኣለዎ። ሃሌሉያ። እግዚኣብሔር ይባረኽ። ኢየሱስ ጎይታ እዩ። እስከ ንጸሊ። እግዚኣብሔር ይመስገን። ሃሌሉያ። ተመስገን ናይ እግዚኣብሔር መንፈስ። እስከ ኣሕዋተይ ንኣምላኽ ነመስግኖ። እግዚኣብሔር ይመስገን። ፈዊስካዮ ምንጪ ዓይኒ ማያተይ፣ ምምካን ኣብኪሑ ረሓቦት ኮይኑ ፍረይ። ፈዊስካዮ ምንጪ ዓይኒ ማያተይ፣ ምምካን ኣብኪሑ ረሓቦት ኮይኑ ፍረይ። ምምጻእ ናትካ እንድዩ መርበበይ ዝመልኦ፣ ትለይቲ ዘድከመኒ ኣቤሎ ሲነዮ። ምምጻእ ናትካ እንድዩ መርበበይ ዝመልኦ፣ ትለይቲ ዘድከመኒ ኣቤሎ ሲነዮ። ሃሌሉያ። ሰይ፣ ሃሌሉያ። ኣብ ምድረ በዳ ነፍሰይ ትልምልም፣ ምህላውካዩ ናይ ህይወተይ ትርጉም። ኣብ ምድረ በዳ ነፍሰይ ትልምልም፣ ምህላውካዩ ናይ ህይወተይ። እጆኹም ኣታ ኩሉ ደሓን እዩ ዝሞተ ነገር። ሰይ። እተለኻ ምሳይ ኩሉ ድሓን እዩ። ዝሞተ ነገረይ ትንፋስ ይስብ። ኣብ ምድረ በዳ ነብሰይ ትልምልም ምህላውካ እዩ ናይ ህይወተይ ትርጉም። ኣብ ምድረ በዳ ነብሰይ ትልምልም ምህላውካ እዩ ናይ ህይወተይ ትርጉም። እንተለኻ ምሳይ ኩሉ ድሓን እዩ። ዝሞተ ነገረይ ትንፋስ ይሰኩዕ። እንተለኻ ምሳይ ኩሉ ድሓን እዩ። ዝሞተ ነገረይ ትንፋስ ይሰኩዕ። በረኸተዩ ዝብሎ እንተባሪኸ እንዴ ዝብሎ ኣንጀርቢቡኒ ዝብሎ መሊኡለዩ ዝብሎ ምሳይ ክትህሉ ከለኻ ምሳይ ክትከውን ብኽብሪ ንስኻ ምሳይ ክትህሉ ከለኻ ምሳይ ክትከውን ብኽብሪ ንስኻ ሃሉ እምበር ንስኻ መሳይ መሳይ ጽኑዕ ብኣኻ ልበይ እንተማሚነየ ዝወፅእ ርገጽ እዩ ዓወተይ። ሃሉ እምበር ንስኻ መሳይ መሳይ ጽኑዕ ብኣኻ ልበይ ኣሚነየ ዝወፅእ ርገጽ እዩ ዓወተይ። ሃሎ ሃሎ እምበር ንስኻ መሳይ መሳይ ጽኑዕ ብኣኻ ልበይ ተማሚነየ ዝወፅእ ርገጽ እዩ ዓወተይ። ሰይ ሃሌሉያ። ተፈቲሕኩም እግዚኣብሔር ይባረክ። ሰይ ምሳይ ክትህሉ ከለኻ ምሳይ ክትከውን ክትህሉ ከለኻ ምሳይ ክትከውን ብኽብሪ ንስኻ ፈዊስካዮ ምንጪ ዓይኒ ማያተይ ምምካን ኣብቂዑ ርሓቦት ኮይኑ ፍረይ ፈዊስካዮ ምንጪ ዓይኒ ማያተይ ምምካን ኣብቂዑ ርሓቦት ኮይኑ ፍረይ ምምፃናትካ እንድዩ መርበበይ ዝመልኦ ትለይቲ ዘድከመኒ ኣበለሲነዮ ምምፃናትካ እንድዩ መርበበይ ዝመልኦ ትለይቲ ዘድከመኒ ኣበለሲነዮ ማንም ተዘየለ ኣብ ዙርያይ ኣብ ጥቓይ ምህላው እዩ ናትካ ክንዲ ኩሉ እዩ ንዓይ ማንም ተዘየለ ብየማነ ጸጋመይ ምህላው እዩ ናትካ ክንዲ ኩሉ እዩ ንዓይ። ሰይ ሳድያ ላባዳ ላባጋዳ ላባዳ ላባዶስ። ተለኻ ምሳይ ኩሉ ድሓንዮ ኣይፍለጠንን በሪሁ ጎዲሉ ተለኻ ምሳይ ኩሉ ድሓንዩ ኣይፍለጠንን መሊኡ ጎዲሉ ትርኢት ናይ ገዝጋንዮ ነብሰይ ጽጋባ ስለዚ እንዲሉመይ እግብ ዝደልየካ ዘቲ ዕላማ ስለዚ እንዲሉመይ ወርቲ ዝደልየካ ኣብ ዙርያይ ኣብ ጥቓይ ክንዲ ኩሉ እዩ ንዓይ ብየማነ ጸጋመይ ምህላው እዩ ናትካ ክንዲ ኩሉ እዩ ንዓይ። ሰይ ሰላላላባላባላላባስ። ፈዊስካዮ ምንጪ ዓይኒ ማያተይ ምምካን ኣብቂዑ ርሓቦት ኮይኑ ፍረይ ፈዊስካዮ ምንጪ ዓይኒ ማያተይ ምምካን ኣብቂዑ ርሓቦት ኮይኑ ፍረይ ምምፃናትካ እንድዩ መርበበይ ዝመልኦ። ዘይመልኦ ትለይቲ ዘድከመኒ ኣቤሎ ሲነዮ። ምምፃናትካ እንድዩ መርበበይ ዝመልኦ ትለይቲ ዘድከመኒ ኣቤሎ ሲነዮ። ማንም ተዘየለ ኣብ ዙርያይ ኣብ ጥቓይ ምህላዊው ናትካ ክንዲ ኩሉ ዮ ንዓይ። ማንም ተዘየለ ብየማነ ጸጋመይ ምህላዊው ናትካ ክንዲ ኩሉ ዮ ንዓይ። ሰይ ናይ ንምግባር ዘይትድንጉ፣ ጽቡቕ ንምግባር ዘይትስልኪ፣ ሰናይ ንምግባር ሰይ ሰናይ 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 ኢኻ ንዓይ። ሰናይ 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 ስኻ ነቶም ዝደልዩኻ ንዝውከሉኻ ንበልዩኻ ልክሪኻ ሰናይ ሰናይ ሰናይ። ሃሌሉያ። ዘይትስልኪ ሰናይ ንምግባር ዘይትድንጉ፣ ጽቡቕ ንምግባር ዘይትስልኪ፣ ሰናይ ንምግባር ዘይትድንጉ፣ ሰናይ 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 ኢኻ ንዓይ። ሰናይ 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 ኢኻ። ሃሌሉያ። ሰናይ ሰናይ ሰናይ። ሃሌሉያ። እግዚአብሔር ይባረክ። ሃሌሉያ። ኢየሱስ ጎይታ እዩ። እስከ ዳውና ሓፍ ነብል። እግዚኣብሔር ይባረክ። ምናልባት በዚ ነገር እዚ ትሓልፉ ዘለኹም እግዚኣብሔር ይባረክ። ኣሕዋት ኮነ ኣሓት፣ ስለምንታይ እዩ ናተይ ነገር ዘይውዳእ? ስለምንታይ እዩ እዚ ናተይ ነገር ሲ መወዳእታ ዘይግበረሉ? ሎሚ ኣብ ኣምላኽ መልሲ ኣሎ። ኣሜን። ሎሚ እግዚኣብሔር ይመስገን ናይ ምስጋና መንፈስ ክረኽበካ እዩ። ናይ ምስጋና መንፈስ። ምጉርምራም ቀታላ እዩ። ኢየሱስ ጎይታ እዩ። ኣብ ሰለስተ ሰባት እዩ ዝኸውን ድሪ። እግዚኣብሔር ይመስገን። መንፈስ በኣጋርኩም ክኣቱ። ሃሌሉያ። ጓሂ ኣብ ልቢ ምስ በዝሐ መንፈስ ምጽንናዕ ግን ረኸበኒ ኢሉ። እግዚኣብሔር ይባረክ። ሃሌሉያ። ሲያክሎቱ ላቫንተ ደበጂ። እግዚኣብሔር ኣምላኽ ህዝብኻ ሎሚ ክትበጽሖ። እግዚኣብሔር ኣምላኽ ህዝብኻ ሎሚ ክትበጽሖ። መንፈስ ናትካ ነዚ ህዝቢ ኸጀርብቦ። ኣምላኸይ እንሆ ኣብ ክንዲ ሓዘን ሲ ክዳን ምስጋና ትህብ ኣምላኽ። ሎሚ ክዳውንትኹም ይቐይሩ። ሎሚ ክዳውንትኹም ይቐይሩ እግዚኣብሔር ኣምላኸይ። ንሱ ሓይለይ፣ ንሱ መንግስተይ፣ ንሱ ጽንሓተይ፣ ንሱ መንግስተይ። ብስሙ ወፂ ካብ ዓዘቕቲ ፌራ ኣሰጋጊሩ ኒናም ናይ ሃሌሉያ ናብራ። ንሱ ዝቕጥቀጠሉ በትረይ ስልጣን ጽልማት ኩሉ ዘግዝኣለይ ስም የሱስ ልዕል ይበለለይ ስም እግዚኣብሔር ብሩኽ ይኹን። ንሱ ሓይለይ፣ ንሱ መንግስተይ፣ ንሱ ጽንዓተይ፣ ንሱ መዝሙረይ። ብስሙ ወፂ ካብ ዓዘቕቲ ፌራ ኣሰጋጊሩ ኒናም ናይ ሃሌሉያ። ንጸላኢ ዝቕጥቀጠሉ በትረይ። በትረይ፣ ስልጣን ጽልማት ኩሉ ዝግዝኣለይ፣ ስም የሱስ ልዕል ይበለለይ፣ ስም እግዚኣብሔር። ጎልያድ ብሓይሉ እንተፈራርሐ፣ ቃላት ትዕቢት እንተብዝሐ፣ ስሙ ጸዊዐ ከም ዘይስሕቶ ኣሚነ ይጸውዕ ብስም የሱስ። ግንባሩ ንሎ፣ ሃሌሉያ። ንጸላኢ ዝቕጥቅጠሉ በትረይ፣ ስልጣን ጽልማት ኩሉ ዝግዝኣለይ፣ ስም የሱስ ልዕል ይበለለይ፣ ስም እግዚኣብሔር። ኣንፈትኩም ትቕይሩ ሰባት የድሪ፣ ኣምላኽ ይመስገን። ኣንፈት ካብ ሕቶ ናብ ምስጋና፣ ሃሌሉያ። የስ፣ ነፍሰይ ድሒና ኢሉ፣ እግዚኣብሔር ይባረኽ። መንፈስ እተዎ እግዚኣብሔር እዚ ጉባኤ እዚ። ባህ ዘብል መንፈስ እተዎ፣ ሃሌሉያ። ባህ ዘብል መንፈስ እተዎ እግዚኣብሔር ኣምላኽ። መሰለይ ክግህስ ንዝብገስ፣ ዕርዱ ዋዲዱ ንዝግስግስ፣ ሓያል ስሚው ዕርዱ ዘፍርስ፣ ከም ዘይነበረ ገይሩ ዝድምስስ፣ ገይሩ ዝድምስስ። ኣታ ዕልል በሉታ። ሃሌሉያ። ሰይ። ወሪ ባላላ ባሳ ታራዳላ ባጋሳ። ነገርና ዝልውጥ ኣምላኽ ኣሎ፣ እግዚኣብሔር ይመስገን። መሰልካ ክግህዝ ንዝብገስ፣ ዕርዱ ዘዋድድካ ዝግስግስ፣ እግዚኣብሔር ግን ኣሎ ብዙፋኑ። ሃሌሉያ። እግዚኣብሔር ይመስገን። ኣእዳውና ሓፍ ኣቢልና እግዚኣብሔር ይባረኽ። ምናልባት ኣብ ማእከልና እግዚኣብሔር ይባረኽ፣ በዚ ነገር ጭንቕ ዝበሎ ሕጂ ክህሉ ኣይደልን። እግዚኣብሔር ይባረኽ። ዝኸበዶ ሰብ እንተሎ ግን ኣምላኽ ይመስገን። ናይ ብሓቂ ልቡ ክብድ ዝበሎ እንተሎ ኮይኑ እግዚኣብሔር ይመስገን፣ ንቕድሚት ክወፅእ ክጽልየሉ ይኽእል እዩ። እግዚኣብሔር ይባረኽ። እግዚኣብሔር ይመስገን። ሃሌሉያ። ራባዳ ላቫጃና ማጋትሮ ደለቤሴ ፕሬዲያማ። ሃሌሉያ። ከብቲ ናብ ለሰ ከም ዝወርዳ ዕረፍቲ ዝህብ እግዚኣብሔር ኣሎ። መዓስ ሸለል ትብሎ ድሃየ፣ ክትሰምዖ ኢኻ ትብህጎ ድምፀይ፣ ስለይ ተነቓንቕ ነኻውሕ፣ ንምርድአይ ሰይፍኻ ትመልእ። ንዝቓዕተወት ነፍሰይ ጽጋባ፣ ንምርድአይ ኣብ ዙፋንካ ኣለኻ። ንዝቓዕተወት ነፍሰይ ጽጋባ፣ ንምርድአይ መዓስ ሸለል ትብሎ ድሃይ፣ ክትሰምዖ ኢኻ ትብህጎ ድምፀይ፣ ስለይ ተነቓንቕ ነኻውሕ፣ ንምርድአይ ሰይፍኻ ትመልእ። ንዝቓዕተወት ነፍሰይ ጽጋባ፣ ንምርድአይ ኣብ ዙፋን። ሰይ፣ ሃሌሉያ። ብዛዕባኻ ታይ ክብሎ፣ ታይ ክብል ተመስገን፣ ታይ ክብል ብዛዕባኻ ታይ ክብሎ፣ ታይ ክብል ተመስገን። ንስኻ ናተይ ኢኻ፣ ኣነ ድማ ናትካ፣ ጎይታ ኢየሱስ ይባረኽ ስምካ። ንስኻ ናተይ ኢኻ፣ ኣነ ድማ ናትካ፣ ጎይታ ኢየሱስ ይባረኽ ስምካ። ጎይታ ይባረኽኩም፣ ተባረኹ። ሃሌሉያ፣ ሃሌሉያ እስኪ ንበል። ንኣምላኽ ጽድቅና ሃሌሉያ እስኪ ንበል ኣሕዋተይ። እግዚኣብሔር ሰናይ እዩ። እግዚኣብሔር ብሓቂ ንህዝቡ ሰናይ እዩ። እግዚኣብሔር ክጽውዓና ከሎ ኣሕዋተይ ስቕ ኢሉ ኣይጸውዓናን። ንስኻ ዝሓረኻዮን ናብ ቦታኻ ዘቕረብካዮን ሰብ ብፁዕ እዩ። ንምንታይ? ብበረኸት ቤትካን ብቅዱስ መቕደስካን እንታይ ክንከውን ኢና? ክንጸግብ ኢና። እግዚኣብሔር ስለ ቃሉ ይመስገን። ሓውና ሳሚ፣ ጎይታ የሱስ ይባርኽካ፣ ጸጋ የብዝሓልካ። ጸጋ ኣብ ልዕሊ ጸጋ ኣብ ልዕሊኻ ይኹን። እግዚኣብሔር መገድኻ ይመድምድ። እግዚኣብሔር ሰናይ እዩ። ሃሌሉያ፣ ስም እግዚኣብሔር ይባረኽ። እግዚኣብሔር ብሓቂ ሰናይ እዩ። ሕጂ እውን ንመእተዊ ዘረባ ደይኮነሲ እግዚኣብሔር ሰናይ እዩ። ካብ ዘለኣለም ንዘለኣለም እግዚኣብሔር ሰናይ እዩ። በዚ ሰናይ እግዚኣብሔር ድማ ክንጸግብ ኢና። ክብሪ ንኣምላኽ። እግዚኣብሔር ይመስገን። ሃሌሉያ። ጥዑም ቃል እግዚኣብሔር ተኻፊልና። ቃል እግዚኣብሔር ክዛረብ ከሎ ከምዚ ይብል ኣሕዋተይ፣ ኣምላኽ ያዕቆብ ዝረድኤቱ ተስፍኡ ድማ ኣብ እግዚኣብሔር ኣምላኽ ዝገብር ሰብ እንታይ እዩ? ብፁዕ እዩ። ኣብ እግዚኣብሔር ተስፋ ዝገብር ሰብ ብፁዕ እዩ። ወዲቑ ኣይወድቕን እዩ። ሰብ እኳ ኣብ ሰብ ተስፋ ይገብር። ስለዚ ኣብ እግዚኣብሔር ኣምላኽ ሰማይ ንጉስ ኩላ ምድሪ፣ ስለዚ ኩሉ ኩነታትን ስለ ኩሉ ዘለና ሕቶን እግዚኣብሔር ብሓቂ ሰናይ እዩ። ስለዚ ቃል እግዚኣብሔር እንታይ ግበሩ ይብለና? ኣቱም ብእግዚኣብሔር ተስፋ ትገብሩ ኩልኹም በርትዑ፣ ልብኹም እውን ይጽናዕ፣ ይጽናዕ። ኣሕዋተይ፣ ብእግዚኣብሔር ተስፋ ንገብር ኢና ስለ ኩሉ ነገር። ስለዚ ክንብርትዕን ክንጸንዕን እግዚኣብሔር ይዛረበና ኣሎ። እግዚኣብሔር ሰናይ እዩ። ጽናዕ ትባዕ ኢለ ዶ? ምኽንያቱ ኣብቲ ኸዶ ዘበለ ኩሉ ምሳኻ ክኸውን እየ እሞ ኣይትፍራሕ፣ ኣይትሸበር ህዝቢ ኣምላኽ። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። ቃል እግዚኣብሔር ከዓ እሙን እዩ። ቃል እግዚኣብሔር እሙን እዩ። ካብቲ እሙን ኣምላኽ ስለ ዝወፅእ እግዚኣብሔር ይባረኽ። ኣምላኽ ያዕቆብ ረድኤትና እዩ። ክብሪ ንኣምላኽ። በዚ ሃዋህው እዚ ክትቅፅል ደስ ይብለካ። ብግዜ ግን ትግደብ። ክብሪ ንኣምላኽ። ሃሌሉያ። እግዚኣብሔር ሰናይ እዩ። ቅድሚ ናብ ኣጋይሽ ምፍላጥ ሓደስቲ ጋይሽ ዘለኹም ቅድሚ ምባልና ንጎይታናን መድሓኒናን ኢየሱስ ክርስቶስ ነቲ መገድን ሓቅን ህይወትን ዝኾነ ኢየሱስ ክርስቶስ ዘይተቐበልናዮ ብዕሊ ብሃይማኖት ዘይኮነ ብልምዲ ዘይኮነሲ ሰብ ብልቡ ኣሚኑ ብኣፉ ድማ ኢየሱስ ጎይታ እዩ እንተበለ እንታይ ክኸውን እዩ? ክድሕን ይብል እሞ ኣሕዋተይ ንጎይታ ኢየሱስ ክርስቶስ ዘይተቐበለ እንድሕር ኣሎ ሰብ ሕጂ ንጎይታ ኢየሱስ ክርስቶስ ክቕበል ኣብ ክንዲ ጎይታይን መድሓኒን ኢየሱስ ክርስቶስ ኮይነ ይዕድመኩም ኣለኹ። ንጎይታ ኢየሱስ ክርስቶስ ዘይተቐበለ ሰብ ኣሎ ዶ? ናይ ትብዓት መንፈስ ይእተኹም። ንጎይታ ኢየሱስ ክርስቶስ ከም ግሊ መድሓኒ ዘይተቐበለ ሰብ ኣንተ ወይ ክኣቱ ከለኹ እንታይ ኢለ? ኣቱም ንስኻትኩም ብስም ወዲ ኣምላኽ እትኣምኑ ዘለኹም ናይ ዘለኣለም ህይወት ከም ዘላትኩም ምእንቲ ክትፈልጡ ኢለ እዚ ጽሒፈልኩም ኢሉ። ስለዚ ጽሑፍ ንዛረብ ኣለና። ንጎይታ ኢየሱስ ክርስቶስ ከም ግሉ መድሓኒ ዘይተቐበለ እንድሕር ኣሎ ኣብ መንጎና ብዘይ ሕፍረት ደው ኢሉ ንጎይታ ኢየሱስ ክርስቶስ ክቕበል ይዕድም ኣለኹ። I hope ኩላትና ናይ ዘለኣለም ህይወት ዘለና ሰባት ኮይና ክንርከብ ተስፋ ይገብር። ንምንታይ ዘይተሳእናሲ እታ መዓልቲ ምድሓን ሕጂ እያ ስለ ዝበለሲ ሃይማኖት ኣየድሕን እዩ። ኢየሱስ እዩ እቲ ዘድሕን። ጎይታ ኢየሱስ ይባረኽ። እንድሕር ሓፊርኩም ኣለኹም ብዝተፈላለየ ምኽንያት ድሕሪ ፕሮግራም ንሽማግለታት፣ ንዲያቆናት፣ ንኣገልገልቲ ክትረኽብዎም ትኽእሉ ኢኹም። ጎይታ ኢየሱስ ይባረኽኩም። እምበር ሓደስቲ ኣጋይሽ ዝመጻኹም ወይ ነዊሕ ግዜ ጠፊእኹም ዝነበርኩም ሰባት ኣሕዋት፣ ገሽኩም ዝመጻኹም እንድሕር ኣለኹም ከዓ ክትፋለጡና ንዕድመኩም። ሓደስቲ ሰባት ኣለዉ ድዮም? ሓደስቲ ሰባት ዝመጹ ካብ ኡጋንዳ፣ ካብ ኢትዮጵያ፣ wherever። ሃሌሉያ። ንናፍቕ ኢና መቸም። ከምኡ መጺኡ ክበሃል ከሎስ ሓደ ምዕራፍ ተዓጽዩ ኣሎ ማለት እዩ። እግዚኣብሔር ነገሩ። Go ahead. ኣሜን። ኤልሳ ተወልደ ካብ ኣስመራ እንተ ብትኽክል ተሰሚዐ ተኾይነ። ክብሪ ንኣምላኽ ይኸውን። ክብሪ ንኣምላኽ ይኹን። ካብ ኣስመራ። We love that place. There is something about it. Go ahead, ሓፍተይ። ካብ ለንደን ኦንታርዮ። ጎይታ የሱስ ይባረኽኪ። እንኳዕ ብደሓን መጻኺ። ሰላም ህዝቢ ኣምላኽ። ኣሜን። ሳሚ እናጸለየ ከሎ፣ ሳይሲ እናጸለየሎም ከሎ፣ ኣብ ራእሲ ይቐጽል ዝብል ጽሑፍ ርእየ እሞ፣ እዚ ነገር እዚ ክቕጽለሉ ማለት እዩ። ኣሜን። ኣሜን። ጎይታ የሱስ ይባረኽካ። ኣሜን። ይቐጽለልና እግዚኣብሔር። ሃሌሉያ። ዝሓፈሩ ኣለውና መስለኒ። ሽምክን ካበይ ከም ድመጻኹም ምምጻእ ምፍላጥ ጥራሕ እያ፣ ነዋሕ ኣይኮነትን። ኦኬ፣ እምበር ናብቲ ዝቕጽል መተንባህታ ክሓልፍ እየ። ዝመጽእ ዓርቢ ዕለት 18፣ ዝመጽእ ዘላ ዓርቢ ብሓጺሩ፣ ካብ ሰዓት 9 ናይ ምሸት ድሕሪ ቀትሪ ዝጅምር ናይ ሓዳሪ ጸሎት ኣለና። ኣብዚ ሓዳሪ ጸሎት ኣለና። ብዛዕባ ምድርና፣ ብዛዕባ እዛ ሃገር እውን ክንጽሊ ኢና ማለት እዩ። እዚ ሎም መዓልቲ ዝጸለናዮ ወጋሕታ፣ ዓርቢ ዝመጽእ ዘሎ ድማ ሓቢርና ክንጽሊ ኢና። The only solution ናይ ነገራት ኩሉ እግዚኣብሔር ስለ ዝኾነ ሓቢርና ክንጽሊ ኢና። እግዚኣብሔር ኣምላኽ ድማ ክረድኣና እዩ። ስለዚ ቤተ ክርስቲያን ዕድመ ተቐርብ ኣላ። ኩላትና ንምጻእ፣ ስለ ጉዳይናን ነገርናን ድማ ኣብ ቅድሚ እግዚኣብሔር ነፍስሶ። ንሱ ድማ መገዲ ኣለዎ። እግዚኣብሔር ይመስገን። ሃሌሉያ። ዝመጽእ ሰንበት እውን ከምዚ ክንገብሮ ዝቐነና ንግሆ ናይ ጸሎት ናይ ሃገርናን ነዛ ምድርን እውን ሰዓት 9:30 ናይ መወዳእታ ሳልሳይ ከምዚ ሎሚ መዓልቲ ዝገበርናዮ ኣብዚ ናይ ሕብረት ኣዳራሽ ጸሎት ክህልወና እዩ። ስለዚ ኣብኡ እውን ንምጻእ፣ እቶም ንኽእል ዘበልና ኩላትና ኣብኡ ንረኸብ ኣሕዋት። ሃሌሉያ። ሚያዝያ 25፣ 26 ዓርብን ቀዳምን ምዃኑ እዩ። ፍሉይ ናይ መንእሰያት ሰሚናርን ስልጠናን ክህሉ እዩ። ኣጋይሽ ተዓዲሞም ስለ ዘለዉ ኩላትና መንእሰያት ካላንደርና ኣስተኻኺልና ክንጽበ። ስለዚ ሚያዝያ 25፣ 26 ዓርብን ቀዳምን ፍሉይ ናይ መንእሰያት መደብ ኣሎ። ኣጋይሽ ኣሎ ዝመጹ፣ ሰሚናር ኣሎ፣ ትምህርቲ እውን ኣሎ። ስለዚ ኣብኡ ሓቢርና ክንመጽእ ቤተ ክርስቲያን ሓደራ ትብል ኣላ። ግንቦት 9ን 11፣ ካብ 9 ክሳብ 11 ኸ ዓመታዊ ኮንፈረንስ ክህልወና እዩ። ግንቦት 9 ክሳብ 11 ዓመታዊ ኮንፈረንስ ክህልወና እዩ። ኣብዚ ማለት እዩ ፓስተር ይስሐቅ ካብ ኣሜሪካ መጺኡ ከገልግለና እዩ። ስለዚ ብዛዕባኡ ንጸሊ፣ ብሃረርታ ኸ ንጸበ። እግዚኣብሔር ከ ብባሮቱ ገይሩ ዝዛረቦ ነገር ክህሉ እዩ። እግዚኣብሔር ካብ ምዝራብ ዓዲ ኣይውዕልን እዩ። እግዚኣብሔር ይባረኽ። ነቲ ሰብ እውን ኣሳልጦ ክገብረሉ ንጸልየሉ እዩ። ሃሌሉያ፣ እግዚኣብሔር ይመስገን። ከምኡ ናይ ደቂ ኣንስትዮ ኮንፈረንስ ዋላ ኣሎ። ንጁን 27፣ 29፣ ካብ 27 ክሳብ 29 ስለ ዝህሉ፣ ዝተዓደመት ጋሻ ኣላህና። ስለዚ ኮንፈረንስ ክህልወና እዩ፣ ብደቂ ኣንስትዮ ዝግበር ማለት እዩ። ንዓና እውን ዝብለና ነገር ኣይክህሉን እዩ። ጽቡቕ እዩ። ስለዚ ብዛዕባኡ ኣብ ካላንደርኩም ኣስተኻኺልኩም መደባትኩም ክትፈልጡ፣ ብሕልፊ ኣዴታት ስኬጁልኩም ከተዕርዩ ማለት እዩ። ኣቐዲሙ ዝሕበር ዘሎ ንጁን 27፣ 28፣ 29 ናይ ደቂ ኣንስትዮ ኮንፈረንስ ክህሉ እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን ኣሕዋተይ። ስለዚ ኣብ መወዳእታ ድማ ሓውና ተኽለኣብ ጉዕሽ ኣቦኡ ዓሪፎም ኣለዉ። ስለዚ ኣብዚኣ ናይ ሕብረት ኣዳራሽ እግዚኣብሔር ንዓኻን ንብዘሎ ቤትካን ስድራኻን የጸናንዕካ ክንብሎ ኢና። ኣብዚኣ መዕጸዊ ክንገብር ኢና ማለት እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ፓስተር። ከመይ ውዒልኩም? ኣምላኽ ዝተመስገነ ይኹን። እግዚኣብሔር ንህዝቡ፣ እግዚኣብሔር ንዓና ኩሉ ሳዕ ሰናይ እዩ፣ ከምቲ ክበሃል ዝጸንሐ። ስለዚ እግዚኣብሔር ተዛሪቡና ኣሎ። ስለምንታይን ክሳዕ መኣስን መልሲ ኣለዎ። ክብሪ ንኣምላኽ ይኹን። ክትጥዕም እታ ኣርእስቲ። ብሓቂ ስለምንታይ ወይ ክሳዕ መኣስ ዘይብል ወዲ ኣዳም የለን። መችስ ኣብ ህይወት ከለኻ ብዙሕ ሰልፊ ስለ ዘሎ። እግዚኣብሔር ግን ኣቦ እንድዩ፣ እግዚኣብሔር ግን ጓሳ እንድዩ፣ ኣይሓድግን እዩ። ኣይሓደገናን ከዓ። እሱ ስለ ዘይሓደገና ኢና ዘለና። ክብሪ ንስሙ ይኹን። ቁሩብ ኣብዛ ናይ መንእሰያት ክውስኽ፣ እቲ ትሕዝቶ ብዛዕባ መንግስቲ ኣምላኽ ዝብል ክኸውን እዩ። ብዛዕባ ወደ መዝሙር ከመይ ጌርካ ከም ትገብር፣ እንደገና ከዓ ብግሩፕ ብግሩፕ ኮይኖም ከመይ ጌሮም ክምስክሩ ከም ዝኽእሉ፣ ከመይ ጌሮም ኣቓልቦ ናይቲ ዝምስከረሉ ሰብ ክረኽቡ ከም ዝኽእሉ፣ ናይ ነዊሕ ዓመት ተመክሮ ዘለዎም ካብ ህይወቶም ከዓ ናይ ምስክርነት ግዜ ክህሉ እዩ። ስለዚ መንእሰያት ድሒራ ዝመፀት ሓሳብ እያ፣ እንተሸ ኣይፀሓፍኩሉን። ስለዚ ኣብ መንእሰያት ጥራይ ዝሕፀር ኣይኮነን። ኣብ ክፍሊ ወንጌል ነገልግል፣ ከነገልግል ድልየት ዘለና፣ ዋላ ዓበይቲ ንኹን ንኣሽቱ ንኹን፣ ክፉት እዩ። ዓርቢ ምሸት ክጅምር እዩ። ቀዳም ናይ ንግሆን ናይ ድሕሪ ፋዱስን ከዓ ክቕፅል እዩ። ስለዚ ቤተ ክርስቲያን ምስ መንእሰያት ኮይና ኣገልገልቲ ዓዲማ ኣላ። ንጠቐመሉ። እግዚኣብሔር ተበዚ ይዛረብ እዩ። ክብሪ ንስሙ ይኹን። ኩላህና ኣብ ዘለናዮ ክንትስእ ኢና እሞ ክንጽሊ ኢና። ሃሌሉያ፣ ሃሌሉያ። እስኪ ነመስግኖ ኣሕዋተይ፣ ነዚ ኣቦ ዘለኣለም ዝኾነ ኣምላኽ፣ ነዚ ሓልዮቱን ሕያውነቱን ኣባና ዘጽንዐ ኣምላኽ፣ ነዚ ኣብ ጸጽባሕ ብሩኽ ዝኾነ ኣምላኽ፣ ሃሌሉያ። ነዚ ኩሉ ሳዕ ሓሳቡ ሓሳብ ደሓን መፈጸምታን ተስፋን ዘለዎ ኣምላኽ። ሃሌሉያ። ሃሌሉያ። እግዚኣብሔር ኣቦና፣ ብጎይታ ብኢየሱስ ስም ነመስግነካ ኣለና። ኣብ ሰማይ ኮነ ኣብ ምድሪ ብጀካኻ ክምስገን ዝግብኦ፣ ክውደስ ዝግብኦ፣ ክምለኽ ዝግብኦ ካልእ ኣምላኽ የለን እሞ፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ኣቦ ጎይታና ኢየሱስ ክርስቶስ፣ ንስኻ ኣምላኽና ስለ ዝኾንካ፣ ኣምላኽናን ኣቦናን ክትበሃል ብኣና ስለ ዘይሓፈርካ ነመስግነካ ኣለና። እግዚኣብሔር፣ ንዓና ንህዝብኻ ከም ቤተሰብ ስለ ዘቐረብካና፣ ስድራ ቤት ስለ ዝገበርካና፣ ኣብ ንሓድሕድና እውን ናይ ሕውነት መንፈስ ስለ ዘንበርካ፣ እግዚኣብሔር ኣምላኽ፣ ስለዚ ክብረት እዚ ነመስግነካ ኣለና። እንሆ ብቓልካ ስለ ተዛረብካና፣ እንሆ በቲ ዝነበረ ጽቡቕ ናይ ኣምልኾ መንፈስ እውን ስለ ተዛረብካና፣ ብኡ እውን ንስኻ ስለ ዝኸበርካ፣ ንሕና እውን ስለ ተባረኽና ነመስግነካ ኣለና። እንሆ ካብ ንግሆ ጀሚሮም በዛ መዓልቲ እዚኣ እግዚኣብሔር ብፍታው ንዘገልገሉ ቅዱሳን ኩሎም ንስኻ ኸኣ ብፍታው ማእለያ ዘይብሉ በረኸት ከተዕዝዘሎም ንጽሊ ኣለና። በቲ ልቦም ዝደልዮን ዝጸባበዮን ንስኻ ኸኣ ብመልሲ ክትቀባበሎም ንጽሊ ኣለና። ጎደሎ ህዝብኻ ንስኻ ምላእ። በዛ መዓልቲ እዚኣ ስለምንታይ ዝበሃልን ክሳዕ መዓስ እዩ እዚ ነገር እዚ ኣብ ህይወተይ ዝበሃልን ብጎይታ ብኢየሱስ ስም ይንከባለል። እግዚኣብሔር፣ ማእለያ ዘይብሉ ሃብቲ ጸጋ ዘለካ ኣምላኽ፣ ኤልሻዳይ ዝኾንካ ኣምላኽ፣ ንህዝብኻ በቲ ዝጎደሎ፣ በቲ ሕቶ ዝኾኖ ብመልሲ ክትቀባበሎ ይጽሊ ኣለኹ። እግዚኣብሔር፣ ብርግጽ ናይ ህዝብኻ ደሓን እትፈቱ፣ ናይ ህዝብኻ ዕረፍቲ፣ ናይ ህዝብኻ ምጽንናዕ እትፈቱ ኣቦን ኣምላኽን ኢኻ እሞ፣ ብኣኻ ንሕጎስ፣ ደስ ከኣ ይብለና። ኩሉ ክብሪ ብጎይታ ብኢየሱስ ስም ንዓኻ ይኹን። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸኣ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸግኡ ኸኣ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ሰላም ኪዱ። ኣብቲ ኮይንና ንሓውና እግዚኣብሔር የጽንዕካ ክንብሎ ኢና።